እግዚኣብሔር ብርኽ ኣብልኪ ሙሉየ ሽኮር፣ ብጣዕሚ ኢና ንፈትወኪ። ኣነ ኸዓ ብሕልፊ። እግዚኣብሔር ይመስገን። ሃሌሉያ። እግዚኣብሔር ይባረኽ። ስለዚ ናብ ቃል ኣምላኽ ኢና ክንከይድ። ሓፂር ጸሎትን እስኪ ቁሩብተይ ከዓ እግዚኣብሔር ክዛረበና ልባትና ነዳሉ። እግዚኣብሔር ይባረኽ። ሕጂ እውን እግዚኣብሔር ይሰርሕ እዩ። ሃሌሉያ። ኢየሱስ ጎይታ እዩ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተላለይ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ካብ ትማሊ ሎሚ ፍቕሩ በዚሑለይ። ኣሜን። ኣብ ጸጽባሕ እናተገልጸለይ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ሃሌሉያ። ከምቲ ናይቲ፣ ሃሌሉያ፣ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ሃሌሉያ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ሳህሊ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ በሎ ብናቱ ሳህሊ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ፣ ከምቲ ናይ ወጋሕታ ኣውሊ ልበይ መሊኡሎ ብናቱ ፍቕሪ። እግዚኣብሔር መን ደሎ እዩ ብጀካኻ ዝርድኦ ንባርያኻ ኣብ ጸገሙ ዋልታን ጸግዕን ኢኻ ትኾኖ፣ ዋልታን ጸግዕን ኢኻ ትኾኖ። እግዚኣብሔር መን ደሎ እዩ ብጀካኻ ንችግር ሰብ ዝርድኦ ንባርያኻ ኣብ ጸገም ዋልታን ጸግዕን ጎይታየ ንምርድአይ ንስኻ ኢኻ፣ ንስኻ ኢኻ። እግዚኣብሔር መን ደሎ እዩ ብጀካኻ ንሽግር ሰብ ዝርድኦ ንባርያኻ ኣብ ጸገሙ ኣብ ዋልታን ጸግዕን ኢኻ ትኾኖ፣ ዋልታን ጸግዕን ኢኻ ትኾኖ። ሃሌሉያ፣ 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 ሃሌሉያ። ኣብቲ በይነይ ኮይኑ ዝስምዓኒ መስቀለይ ምሽካም ዝኸብደኒ ረዳእን መናገፍን ኮይንካኒ ኢኻ። ጎይታየ ንምርድአይ ንስኻ ፍጡን ኢኻ፣ ንስኻ ፍጡን ኢኻ። እግዚኣብሔር ተመስገን፣ ተመስገን የሱስ። ብሓቂ ንስኻ በይንኻ ኣምላኽ ኢኻ። ዘይትደክም፣ ዘይትሕለል፣ ምስትውዓልካ ዘይምርመር፣ ንድኹም ሓይሊ ትህብ፣ ንስኑፍ ብርታዐ ትውስኽ። ኣጓብዝ ይደኽሙን ኣባጽዕ እውን ሰንከልከል ኢሎም ይወድቁ። እቶም ንኣኻ ዝጽበዩኻ ግና ሓይሎም ከም ንስሪ ትሕድስ። ወኣምላኽ ክብሪ ነመስግነካ ኣለና፣ ስምካ ይባረኽ። እስኪ ንእግዚኣብሔር ክብሪ ንሃቦ ኣሕዋተይ። ንባርኮ። ክረድእ ዝኽእል ጎይታ፣ ክሕግዝ ዝኽእል ጎይታ። ሃሌሉያ። ኢየሱስ ስምካ ይባረኽ፣ ሽምካ ይባረኽ። ነመስግነካ ኣለና። ሓቂ እዩ፣ ዘይጠፍኣና ጸጋ እግዚኣብሔር እዩ። ኦ እግዚኣብሔር፣ ኣብ ዕለት ዕለት ሓድሽ ዝኾነ ምሕረት ዘለካ፣ ብምሕረትካ ተንብረና ዘለኻ፣ ምሕረትካን ሳህልኻን ኣብ ሙሉእ ዕድመይ ክስዕባኒ እየን፣ ኣብ ቤት ኣምላኸይ ድማ ንዘለኣለም ክነብር እየ ዘብል ውሕስነት ዘለዎ ምሕረት ስለ ዘለካ ተመስገን። ውሕስነት ዘለዎ ምሕረት ስለ ዘለካ ጎይታ ተመስገን። ሎሚ እውን እግዚኣብሔር ምሕረትካ ኣይተወድአን እሞ ጭራሽ ዘይጠፍኣናስ ጸጋ እግዚኣብሔር እዩ። ክብሪ ንዓኻ ይኹን፣ ክብሪ ንዓኻ ይኹን። እስኪ ነዚ ጎይታ እዚ ክብሪ ሃቦ። ሃሌሉያ፣ ሃሌሉያ፣ ክብሪ ንዓኻ ይኹን። ኣይጎደልኩን ካብቲ ሰናይ፣ ኢድካ ኣላ ኩል ግዜ ምሳይ፣ ጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ኣይጎደልኩን፣ ኣይጎደልኩን። ዘይጉድል ጎይታ፣ ኢድካ ኣላ ኩል ግዜ ምሳይ፣ ዝጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካኒ ኣሎኻ። ናይ ተኣምራት ኣምላኽ እግዚኣብሔር፣ ደዓይ ብተኣምር እተንብር፣ ስምካ ይባረኽ፣ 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 ስምካ ይባረኽ። ኣይጎደልኩን ካብቲ ሰናይ፣ ኢድካ ኣላ ኩል ግዜ ምሳይ፣ ዝጎደለኒ እናመላካ ብተኣምር ተንብረኒ ኣሎኻ፣ ምስክርካ ጌርካ፣ ጌርካኒ ኣለኻ። ናይ ታምራት ኣምላኽ እግዚኣብሔር፣ ንዓይ ብተኣምር እተርኢ። ስምካ ይባረኽ፣ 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 ስምካ ይባረኽ። ኣይጎደልኩን፣ ኣይጎደልኩን ካብቲ ኢድካ ኣላ። ዝጎደለኒ የሱስ ብተኣምር ጀምረኒ ኣሎኻ፣ ምስክርካ ጌርካኒ ኣሎኻ። እወ ናይ ታምራት ኣምላኽ እግዚኣብሔር፣ ንዓይ ብተኣምር እተንብር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ሰይ! ሃሌሉያ! እወ! ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። እስኪ ነዚ ጎይታ እዚ ብዕልልታ፣ ሰይ! ኣኽብሮ፣ ድምፂ ዕልልታ ይሰማዕ። ሃሌሉያ! ክብሪ! ሃሌሉያ! ሃሌሉያ! ሰይ! ሰናይ፣ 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 ንዓይ ትሓስቦ፣ ንዓይ ትገብሮ። እወ ጽቡቕ፣ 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 ንዓይ ትሓስቦ፣ ንዓይ ኣምላኸይ፣ ኣምላኸይ። ኣሜን። ሰናይ፣ ኣሜን። ሰናይ፣ ንዓይ ትሓስቦ፣ ንዓይ ትገብሮ። ሰናይ፣ ሰናይ፣ ሰናይ። ክብሪ፣ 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 ክብሪ። የስ። ሃሌሉያ። ታይ ንዓይ ትገብሮ ኣምላኸ። እስኪ ብሽብሸባ። ሰናይ፣ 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 ንዓይ ትሓስቦ፣ ንዓይ ብጣቕዒት። ሰናይ፣ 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 ንዓይ፣ ሃሌሉያ። ሰይ! ዋው! ክብሪ! ኣብ ስምካ ተኣማሚነ፣ እነሆ ኣምላኸይ ደው ኢለ፣ ኣምላኸይ። ሰናይ በሎ፣ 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 በሎ። ክብሪ፣ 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 ክብሪ። ኣቦ ተመስገን። ትዝክር ኢኻ፣ ትዝክር ኢኻ፣ ትዝክር ኢኻ። እሰይ! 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 እስኪ በልዎ፣ በልዎ፣ በልዎ እስኪ። ነዚ ጎይታ ጎይቶት ክብሪ ሃብዎ። እግዚኣብሔር ኣቦ ነመስግነካ ኣለና፣ ንባርኸካ ኣለና፣ ልዕል ልዕል ነብለካ ኣለና። ምሕረትካ ኣብ ህይወትና ስለ ዝበዝሐ፣ ፍቕርኻ ኣብ ህይወትና ስለ ዝዓዘዘ ተመስገን። ሕጂ እውን ዘይጠፍኣና ጸጋ እግዚኣብሔር እዩ። ምሕረትካ ኣይተወድአን እሞ ተመስገን። እልል፣ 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 እልል። ኣምላኽና ተመስገን። ኣሕዋተይ፣ ሓቂ እዩ፣ ጥራሽ ዘይጠፍኣና ጸጋ እግዚኣብሔር እዩ። ኮቪድ ዝበሃል ሓደ ዓቢ ዌቭ እኮ ሓሊፉ እዩ። ግን እግዚኣብሔር ሓልዩና፣ ከንብረና ስለ ዝፈተወ፣ ዓላማ ስለ ዘለዎ፣ ሎሚ እውን ደው ኢልና ኣብ ቅድሚኡ ክንቀርብ ስለ ዝገበረና፣ ንእግዚኣብሔር እዚ እኳ እስኪ በሎ ውሕዶ። እወ፣ ንእግዚኣብሔር ካብዚ ንላዕሊ ይግብኦ እዩ። እልልታና ካብዚ ንላዕሊ ይግብኦ እዩ። ምስጋናና ካብዚ ንላዕሊ ይግብኦ እዩ። ኢየሱስ ትማልን ሎምን ንዘለኣለም ንሱ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ክብሪ ንኣምላኽ ይኹን። ነዚ ጎይታ እዚ ክብሪ ሃብዎ። ጎይታ፣ መዓልትና፣ ግዜና ኩሉ ንስኻ ተቆጻጸር። ካብ ቃልካ ተኣምራት ክንርኢ ኣዒንትና ክፈተና። ጎይታ፣ በኢየሱስ ስም ብቃልካ ተዛረበና። ብሽም የሱስ፣ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። እወ፣ እግዚኣብሔር ሰናይ ኣምላኽ እዩ። ብጣዕሚ እግዚኣብሔር ይባረኽ። ብዙሓት፣ በዓል በረኸት፣ በዓል ሃብተ ማርያም እኳ ስለ ዝረኸብክዎም፣ መጀመርያ እውን ዌልካም ስለ ዝበሉኒ እግዚኣብሔር ይመስገን። ካልኦት ከዓ ጎይታ ይባረኽ። ብዙሕ ሓደሽቲ ገጽ እየ ዝርኢ ዘለኹ። እግዚኣብሔር ይመስገን። ብሓቂ ኣምላኽ እሙን እዩ። እግዚኣብሔር ዝተባረኸ ይኹን። ከመይ ኣለኹም? ደሓን ዶ ኣለኹም? ቤተሰብ ከመይ? ስድራ ከመይ ኣለኹም? በቃ እስኪ ነጥቓኹም ደሎ ኸዓ ከመይ ኣለኻ ዝሓወይ? እንኳዕ ደሓን መጻኻ። ሎማዓንቲ ኸዓ ብሓንሳእ ምሳኻ ተቐሚጠ። ዋይ ዝገርም! ኮፍ መባሃልተይ ወዲ ክላሰይ። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ህልውና እግዚኣብሔር ዘሎ ክትርከብ እግዚኣብሔር ይመስገን። ሰናዩ ብሓቂ እግዚኣብሔር ይመስገን። እታ መጀመርያ መዝሙር ካብ ትማሊ ሎሚ ፍቕሩ በዚሑለይ ትብል። መቸም ብፍሉይ ጦብላሕታ በዓል ፓስተር ጆርጆ ይዝክርዋ ኾኑ እዮም። ኣብቲ ኮንፈረንስ ግዜ ዝነበረሉ፣ ሓደ ግዜ ኣብቲ ኣዳራሽ ናይ ሙሉ ወንጌል እንታይ ኮን ትብልዎ? ላስቲክ ትብልዎ ዶ ትኾኑ? ቴንዳ፣ ቴንዳ። ኣብኡ እንዳተዘመረት ከላ እዩ እናተረኣየኒ መጼ። ዝገርም። ብሓቂ እግዚኣብሔር እሙን ኣምላኽ እዩ። ሕጂ እውን እግዚኣብሔር እሙን ኣምላኽ እዩ። ክብሪ ንኣምላኽ ይኹን። ስለዚ ብፍሉይ ጦብላሕታ እዩ ውሽጠይ ክዝምር ደሪኽኒ እምበር፣ ትኽ ኢለ እስኪ ፍሉይ ዝኾነ ኸዓ ክገብር ናብ ቃል ኣምላኽ ክኣቱ እየ ሓሲበ ነይረ። ግን ከኣ እግዚኣብሔር ክምለኽ ይግብኦ እዩ። ምእካብና እኮ ንዕኡ ከነምልኽ እዩ። እግዚኣብሔር ይመስገን። ስለዚ እግዚኣብሔር እሙን ኣምላኽ እዩ። ጎይታ ስሙ ዝተባረኸ ይኹን። እቲ ናይ ቀደም እግዚኣብሔር ከዘክር ክደሊ ከሎ ወይ ከምጽእ ከሎሲ እግዚኣብሔር ክሕድሶ ዝደለየ ስለ ዘሎ እዩ። ክብሪ ንኣምላኽ ይኹን። ኣብ ሓደ ዓዲሲ፣ በዚ ዓዲ ዓረብ እዩ ሽዑ፣ እንዳምለኽና እንዳጸለና ከለናስ ናይ ቀደም መዝሙር እዩ ዝመጽእ። ይመጸለይ እሞ ናይ ቀደም መዝሙር እዝምር፣ እዝምር። ሽዑ ንምንታይ ናይ ቀደም መዝሙር ዝዝምር ዘለኹ ምስ በልኩ፣ ጎይታ ኣብዚ ቦታ እዚ ክሕድሶ ዝደለኹ ሰብ ስለ ዘሎ ይብለኒ። ሃሌሉያ። ኣነ ኸኣ ኣምጽእ ኣቢለ ኸኣ ከምኣ ኢለ፣ ኣብዚ ቦታ እዚ ጎይታ ክሕድሶ ዝደለየ ሰብ ስለ ዘሎ እዩ። እዚ መዝሙር እዚ እናዘመረ ዝዓበየ፣ እዚ መዝሙር እዚ እናዘመረ ዘገልገለ፣ እዚ መዝሙር እዚ እናዘመረ ዝጽሊ ዝነበረ ሰብ፣ ሕጂ ግን ብዙሕ ነገራት ደርብዩ ዘሎ ሰብ ኣሎ ተባሂሉ፣ ልክዕ እናተባህለ ከሎ፣ ሓደ ሓው በቃ ተሲኡ፣ በቃ ብዓቢ ንብዓት፣ ብዓቢ ናይ ልቢ ምትንካፍ፣ በቃ ተሲኡ ኣነ ኢሉ። እዚ መዝሙር እዚ ዝዘመርኩሉ ግዜ በዚ ዘመን እዚ እዩ። ምስ በዓል እቲ ኣብቲ ግዜ እቲ ዝዝምር ዝነበረ ዓቢ ናይ ኣምላኽ ሰብ ዘማሪ፣ ምስኡ ኮይንና እንዳዘመርና ኣብ ብዙሕ ቦታታት ከድና። ድሕሪኡ ግን እቲ ናይ ኢንጂነሪንግ ትምህርተይ ምስ ወዳእኹ፣ ኣብ ካልእ ስራሕ ኣትየ፣ ዳርጋ እቲ ናይ ጎይታ ነገርሲ ገዲፈዮ እየ ነይረ። በዛ ግዜ እዚኣ ግን ተመሊሰ ኢሉ፣ ሽዑ ንሕና ክንጽሊ ኢልና ድኸድና፣ እሱ ጸላይ ኮይኑ፣ እሱ ኣገልጋሊ ኮይኑ፣ ክሳዕ መወዳእታ እግዚኣብሔር ይመስገን፣ በቃ በቲ መንፈስ እቲ ተወዲኡ። እግዚኣብሔር ይመስገን። ስለዚ ሕጂ እውን እግዚኣብሔር እሙን እዩ። እሙን እዩ። ወላ እውንሲ በቲ መዝሙር ጥራይ ኣይኮነን። ካልእ ከኣ ዝርድኣኒ ዝነበረ ከኣ ኣብቲ ኮይነ ከኣ ከምልኽ ከለኹ፣ ወላ ገጽ ንገጽ ክንረኣኣ ከለና ዝመጽእ ቃል ኣሎ። እዋይ፣ ኣብቲ ግዜ እቲ እኮ እዚ ወዲ እዚ መጺኡ ከገልግል ከሎ እኮ፣ እዚ ወዲ እንዲኹም ትብሉኒ ምሽ? መጺኡ ከገልግል ከሎ እኮ ከምዚ ተባሂሉኒ ነይሩ። ጎይታ ነቲ እግዚኣብሔር ዝተዛረቦ ቃል መሊሱ ይዝክር። ጎይታ ይባረኽ። ኢየሱስ ጎይታ እዩ። ሽዑ ድማ መፈጸምታ ዝገብረሉ ግዜ ከም ዝበጽሐ ኸኣ እግዚኣብሔር ይመስገን የርእየካ ማለት እዩ። ክብሪ ንኣምላኽ ይኹን። ቃል ኣምላኽ ከነተስኦ፣ ቃል ኣምላኽ መሊሱ ከበራብረና ይገብር እዩ። ኣነ ከምኡ እየ ዝርድኣኒ። ጎይታ ይባረኽ። እዛ ብርኽቲ ክትዝምር ከላ፣ ሃሌሉያ፣ ቃል ኣምላኽ እናዘለለ እናተናጠረ፣ እግዚኣብሔር ይመስገን፣ ናብ ነፍሲ ወከፍ ክኸይድ ከሎ ኣብኣ ዝፈሰሰ ጸጋ ኣብዚ ቦታ እዚ ኮይነ ክርኢ ከለኹ ሕጉስ እብል። ኣታሕሸኩም፣ ኢየሱስ ጎይታ እዩ። ሃሌሉያ። ስለዚ ሲ ኣብዛ ግዜ እዚኣ፣ ኣብዚኣ ቦታ እዚኣ፣ ቅድሚ ሕጂ እግዚኣብሔር ኣብቲ ትጽልይሉ ዝነበርኩም ድዩ ወይ ጎይታ ዝዛረበኩም ዝነበረ ድዩ ዝነበረ ሰብ ርኢ ከተብልዎ ከለኹም፣ ኦ፣ እግዚኣብሔር ዝተዛረቦ ቃል የምጽእ እሞ ሽዑ ንፍጻመ ኸኣ እግዚኣብሔር ይተግሃሉ። ጎይታ ይባረኽ። ኣንታ ኣሜን። ስለዚ ብቓል ኣምላኽ ክንተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ፣ ከተስኣና እዩ። ጎይታ ይባረኽ። እወ፣ ብጣዕሚ ደስ ኢልን ተሓጒሰ ስለ ዘለኹ እየ። ረስነይ ክቆጻጸር ክፍትን እየ። ኣጆኹም፣ ናብ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ሃሌሉያ። ሓራ ኸኣ ጎይታ ባረኽኪ። You are so strong በቃ። ሃሌሉያ። ፉሕ ፉሕ ኢኺ ትብሊ ዘለኺ። እግዚኣብሔር ይመስገን። ኩሉ ሳዕ ክንመጽእ ከለና ፍሉይ ነገር ተርእዮ ኣለኪ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ይመስገን። ሃሌሉያ። እወ፣ ንሓድሕድና ክንበራታዕ፣ ንሓድሕድና ኣጆኻ ኣጆኺ ክንበሃል ቃል ኣምላኽ እዩ። እግዚኣብሔር ይመስገን። ኣሜን። ኢየሱስ ክርስቶስ ጎይታ እዩ። ስለዚ በዚ ሰለስተ፣ እታ ሰዓተይ እንድሕር ሂብከኒ ሙሉኤ ሽኮር፣ ክቆጻጸር እኽእል እየ። ኣብቲ ማዕዶ ኣላ ምሽ? ኦ፣ ጽቡቕ፣ ቆልዓ እዩ ደሎ። ቆልዓ እዩ ደሎ። እዚ ደኣ ክንሓድረሉ ኢና። ኢየሱስ ጎይታ እዩ። ስለዚ ናብ ቃል ኣምላኽ ክንከይድ፣ ኣብዘን ሰለስተ መዓልታት ናይ ኮንፈረንስ ግዜና፣ ናይ ምንቃሕ ግዜና፣ እግዚኣብሔር ይመስገን፣ ክንነቓቓሕ ጥራይ ደይኮናስ ክንነቅሕ ኢና። ኣሜን። ጎይታ ስሙ ይባረኽ። እንወስዳ ሓንቲ ናይ መጽሓፍ ቅዱስ መጽሓፍ ምጽናዕ ብጣዕሚ እዩ ባህ ድብለኒ። ንምንታይ? ካብቲ መጽሓፍ ብዙሕ ነገር ከኣ ጎይታ ንልባትና ስለ ድዛረብ። እግዚኣብሔር ይመስገን። ስለዚ ብጥቕሲ ጥራይ ደይኮነሲ ብመጽሓፍ ደረጃ እየ ሎማዓንቲ ኣብዚ ቦታ እዚ ሓንቲ ትምህርቲ ክንርኢ ደልየ ደለኹ ማለት እዩ። እግዚኣብሔር ይመስገን። እታ መጽሓፍ፣ ኣብ መጽሓፍ ቅዱስ ክንደይ ኣንስቲ ተጠቒሰን ኣለዋ፣ ብሕልፊ ኣብቲ ዘርኢ ናይ ጎይታና የሱስ ክርስቶስ ዝኣተዋ? ኣብቲ ናይ ጎይታና የሱስ ክርስቶስ ክንደይ? በቃ ንፍዕቲ ማርያም እትያታ፣ ስለዚ ሓሙሽተ። ያ፣ ብዙሕ ግዜ ማርያም ኣይእትውዋን እዮም። ግን እታ ካብ መጀመርያ እንድሕር ጀሚራ ትእማር ኣላ፣ ድሕሪኡ ኸኣ ማን ኣላ? ድሕሪ ትእማር መን እያ? ራኬብ። ድሕሪ ራኬብ ሩት ኣላ። ድሕሪ ሩት ንዳዊት ሰበይቱ፣ እወ፣ ሰይቲ ኡርያ እዩ ድብላ። እወ፣ ደን ዳሕራይ ሓምሸይቲ ድማ ማርያም። ስለዚ ካብዘን ኣንስቲ እታ ሓንቲ፣ ክልተ፣ ሰለስተ ክተንጭዓልና ትኽእል ሩት ኢና ንርኢ። ክብሪ ንኣምላኽ ይኹን። መጽሓፈ ሩት። ስለዚ መጽሓፈ ሩት ክንርኢ ከለና ዘመንና ክንርኢ ኢና። መጽሓፈ ሩት ክንርኢ ከለና ሓደ ነገር ክኸውን እዩ ብህይወትና ከም ዝርዳእ። ሩት ዲፕ ዳውን ወሪዱ ዝነበረ ህይወት ወፂኡስ ንኻልኦት ንምውፃእ ምኽንያት ዝኾነ ህይወትን ጸጋን ኣገልግሎትን ኢኻ ትርእየሉ እታ መጽሓፍ። እግዚኣብሔር ይመስገን። ዲፕ ዳውን ናብ መሬት፣ በቃ ትሕቲ መሬት እውን ዘቢጡ ዝነበረ ህይወት ወፂኡሲ ንኻልኦት ንብዙሓት ንምውፃእ ምኽንያት ዝኾነ። ስለዚ ሎሚ እግዚኣብሔር ከምኡ ክገብር እዩ። ኣብ ህይወትና ካብቲ ዝወረድናሉ ምውራድ ካብኡ ኣውፂኡሲ ንኻልኦት ከማን ንኽወፁ ምኽንያት ክገብር እግዚኣብሔር ኣምላኽ በዚ ቃል እዚ ክዛረበና እዩ። እግዚኣብሔር ዝተመስገነ ይኹን። ካልእ ከዓ ብዙሕ ንሪኦ ትምህርትታት ክህሉ እዩ። እዚኣ ግን ብዓብዪ እዩ። ከምዚ ኤሊቬሽን እዩ ዝበሃል፣ ከምዚ ጌርካ ንላዕሊ ድኸይድ ኤሊቬሽን። እወ። ስለዚ ከምኡ ክኸውን እዩ። ጎይታ ስሙ ይባረኽ። ምድያብ፣ ምውፃእ፣ ክብሪ ንኣምላኽ ይኹን። ስለዚ ናብታ መፅሓፍ ንኸይድ እሞ፣ መፅሓፈ ሩት ኣብ ብሉይ ኪዳን ግን ድማ ስለ ጎይታ የሱስ ክርስቶስ ትዛረብ መፅሓፍ እያ። ኣሜን ኣሜን። መፅሓፈ ሩት ድሕሪ መን እያ ትርከብ? ድሕሪ መሳፍንቲ። ድሕሪ መፅሓፈ ሩት ከ መን ኣሎ? ቀዳማይ ሳሙኤል። ስለዚ ሓንቲ ምዕራፍ ከነንብብ እሞ ከምኡ እናበልና ኢና ክንቀፅል። ስለዚ ናይ ምንባብ ፕላንና ሓሓንቲ ምዕራፍ እንዳረኣና ክንከይድ ኢና ማለት እዩ። ምክንያቱ ኣርባዕተ ምዕራፍ እየን ዘለወን። እተን ኣርባዕተ ምዕራፍ ብሰለስተ እንድሕር ክውድኣ ኮይነን ከምዚ ጌርና ኢና ክነንብቦ። ስለዚ ኩላትና ኣብ ቃል ኣምላኽ ንኺድ እሞ መፅሓፍ ቅዱስ ክንሕዝ ዝግባእ ስለ ዝኾነ መፅሓፍ ቅዱስ ሒዝና ከነንብብ ኢና። ጎይታ ባረኽኩም። ኮነ ድማ፣ ኣሰይ እንኳዕ ኮነ። ምክንያቱ እቲ ኮነ ድማ ዝብል ሓሳብ ኣምላኽ ኣብ ህይወት ሰብ ከመይ ተገሊጹ፣ ታሪኽ መወዳእትኡ ርእየ እየ ከምኡ ድብል ዘለኹ። በቲ መሳፍንቲ ዝገዝእሉ ዝነበረ ዘመን ኣብታ ሃገር ጥሜት ኮነ። ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤትልሔም ይሁዳ ኣብ ምድሪ ሞኣብ ክቕመጥ ከደ። ብምንታይ ዘመን እዩ ዝብል? በቲ መሳፍንቲ ዝገዝእሉ ዝነበረ ዘመን። ንሓዛ ኢና እዚኣ። ኣብቲ ሃገር ጥሜት ኮነ፣ ሓደ ሰብኣይ ምስ ሰበይቱ ክልተ ደቁን ኣብ ቤትልሔም ይሁዳ ኣብ ምድሪ ሞኣብ ክቕመጥ ከደ። ስም እቲ ሰብኣይ እቲ ኤሊሜሌክ፣ ስም ሰበይቱ ናኦሚ፣ ስም ክልቲኤን ደቁን ማሕሎንን ኪልዮንን ይበሃሉ። ኤፍራታውያን ካብ ቤተልሔም ይሁዳ ነበሩ። ናብ ምድሪ ሞኣብ መጺኦም ከኣ ኣብኣ ተቐመጡ። ኣሊሜሌክ ሰብኣይ ናኦሚ ድማ ሞተ እሞ፣ ንሳ ምስ ክልቲኦም ደቃ ተረፈት። ንሳቶም ከኣ ሞኣባውያን ኣንስቲ ኣእተዉ። ስም እታ ሓንቲ ዖርጳ፣ ስም እታ ካልኣይቲ ድማ ሩት ነበረ። 10 ዓመት ዝኣክል ኣብኡ ተቐመጡ። ማሕሎንን ኬልዮንን ከኣ ክልቲኦም ሞቱ። እታ ሰበይቲ ድማ ካብ ክልቲኦም ደቃን ካብ ሰብኣያን ተረፈት። ሽዑ ንሳ ኣብ ምድሪ ሞኣብ ከላ፣ ኣሰይ፣ እግዚኣብሔር ንህዝቡ ከም ዝበጽሖም፣ እንጌራ እውን ከም ዝሃቦም ሰምዐት እሞ፣ ንሳ ምስ ክልተ ኣንስቲ ደቃ ተንሲኣ ካብ ምድሪ ሞኣብ ተመልሰት። ንሳ ክልቲኤን ኣንስቲ ደቃ ኸኣ ምስኣ ካብታ ዝነበረታ ቦታ ወጸት። ናብ ምድሪ ይሁዳ ክምለሳ ድማ መገደን ከዳ። ናኦሚ ከኣ ንኽልቲኤን ኣንስቲ ደቃ፣ "ኪዳ፣ ነፍሲ ወከፍክን ነናብ ቤት ኣዴኽን ተመለሳ። ከምቲ ምስቶም ምዉታት ምሳይ ዝገበርክንኦ፣ እግዚኣብሔር ምሳኽን ምሕረት ይግበር። ነፍሲ ወከፍ ኣብ በቤት ሰብኣይክን ዕረፍቲ ክትረኽባ እግዚኣብሔር ይሃብክን" በለተን። ሽዑ ሰዓመተን። ንሳተን ከኣ ድምፀን ዓው ኣቢለን በኸያ። "ኣይፋልናን፣ ምሳኺ ደኣ ናብ ህዝብኺ ንምለስ" በልኣ። ናኦሚ ግና፣ "ደቀየ፣ ስለምንታይ ከ ምሳይ ትኸዳ? ተመለሳ ደኣ፣ ደጊም ዶ ሰብኡትክን ዝኾኑ ደቂ ኣብ ከርሰይ ኣለዉኒ? ደቀየ፣ ሰብኣይ ከየእቱ ኣሪገ እሞ፣ ኪዳ ደኣ ተመለሳ። ተስፋ ኣለኒ እኳ እንተ ዝብልሲ፣ እረ ሎም ለይቲ ሰብኣይ እንተ ዘእቱ፣ ኣወዳት ከኣ እንተ ዝወልድ፣ ንሳቶም ክሳዕ ዝዓብዩ ዶ ክትጸንሓ ኢኽን? ምእንቲ ዝኸ ሰብኣይ ከየእተኽን ዶ ክትነብራ ኢኽን? ኣይፋልክን ደቀየ፣ ኢድ እግዚኣብሔር ኣባይ መጺኣ እሞ፣ ካብ ንኣኻትክንሲ ኣዝዩ ንኣይ ይመርር" በለተን። ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ። ሩት ግና ምስኣ ተጸግዐት። ንሳ ድማ፣ "ሰበይቲ ሓሙትክና ናብ ህዝብኽን ናብ ኣምላኽክን ተመሊሳ፣ ንስኺ እውን ደድሕሪ ሰበይቲ ሓሙትኪ ተመለሲ" በለታ። ሩት ግና፣ "ሓዲገኪ ካባኺ ንድሕሪት ክምለስሲ ግዲ ትበልኒ። ናብቲ ኸድዮ ኸይድ፣ ኣብቲ ሓድርዮ ኸኣ ሓድር። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብታ ትሞትላ መውት ኣብኣ ድማ ቅበር። ንኣይን ንኣኽን ብጀካ ሞት ካልእ እንተፈልዩናስ እግዚኣብሔር ከምዚ ይግበርኒ ከምዚ ኸዓ ይወስኸኒ በለት። ምስኣ ንምኻድ ከም ዝቆረጸት፣ ኣሰይ፣ ምስኣ ንምኻድ ከም ዝቆረጸት ምስ ረኣየት ምዝራባ ሓደገት። ናብ ቤተልሔም ክሳዕ ዝበጽሓ ኸዓ ክልቲኤን ከዳ። ኮነ ድማ፣ ኣሜን፣ ናብ ቤተልሔም ምስ ኣተዋ ብዘላታ ከተማ ብዛዕባአን ተባዕደት። እተን ኣንስቲ ኸዓ እዚኣስ እምበር ዶ ናእሚ እያ በላ። ንሳ ድማ እቲ ኩሉ ዝኽእል ብዙሕ ኣምሪሩኒ እዩ እሞ ማራ ደኣ በለኒ እምበር ፈኣምስ ኣይትበላኒ። ኣነ መሊኤ ኸድኩ፣ እግዚኣብሔር ከኣ ጥራይ መለሰኒ። እግዚኣብሔር ካብ መስከረለይ፣ እቲ ኩሉ ዝኽእል ድማ ካብ ኣኽፍኣለይ ከ ስለምንታይ ናእሚ ትብላኒ ኣለኹም በለተን። ናእሚ ድማ ተመልሰት። ሩት እታ ካብ ምድሪ ሞኣብ እተመልሰት ሞኣባዊት ሰበይቲ ወዳ ምስኣ ነበረት። ንሳተን ብመጀመርታ ዓጺድ ሰገም ናብ ቤተልሔም ኣተዋ። ተወዲኡ። ክብሪ ንኣምላኽ ይኹን። ፕሮግራምና ተወዲኡ ኣሎ። That's it። ቃል ኣምላኽ ኣንቢብካ፣ ብቓል ኣምላኽ እውን ፈውሲ፣ ብቓል ኣምላኽ እውን በረኸት ኣሎ። ኣታሕሸኩም። ኢየሱስ ጎይታ እዩ። ስለዚ እዛ ሕጂ ኣንቢብናያ ዘለና ብልባትና ንሓዝ እሞ፣ መጽሓፈ ሩት ከምቲ ተጻሒፉ ዘሎ በቲ መሳፍንቲ ዝገዝእሉ ዝነበሩ ዘመን ዝኾነ ኣብ ሓደ ፋሚሊ ዝተረኣየ ሓደ ክስተት እዩ። ስለዚ እዚ ግዜ እዚ መዓስ እዩ ተልኩሞ፣ በቲ መሳፍንቲ ዝገዝእሉ ዝነበረ ዘመን። ስለዚ እዛ መጽሓፍ እዚኣ ናብ መጽሓፍ መሳፍንቲ ሪፈር ትገብር እያ ንድሕሪት መጽሓፍ። ስለዚ እዚ መጽሓፍ መሳፍንቲ ዝበሃል ካብቲ ኢያሱ መወዳእታ ዕድሚኡ፣ ብሕልፊ ድማ ኣነን ቤተይን ግን ንእግዚኣብሔር ኢና ነምልኽ፣ ንስኻትኩም ግን እተምልኽዎ ምረጹ ኢሉ ምስ በለ፣ ድሕሪኡ ዝተንስአ ንዕኡ ዝኽተል ንዕኡ ዝተክእ ስለ ዘይነበረ፣ ካብቲ ግዜ እቲ ጀሚርካ ክሳዕ ቀዳማይ ሳሙኤል ምዕራፍ 8 ዝኸይድ ታሪኽ እዩ ማለት እዩ። ኣብዚ መጽሓፈ መሳፍንቲ ዳርጋ 12 ዝኾኑ መሳፍንቲ እግዚኣብሔር ኣተሲኡ እዩ። ንምንታይ የተንስእ ነይሩ ተልኩም፣ መግለጺ ናይ መጽሓፈ መሳፍንቲ እቲ ህዝቢ ይብድል፣ ምስ በደለ መግዛእቲ ይበዝሖ፣ መግዛእቲ ምስ በዝሖ የእዊ፣ ይጠዓስ፣ ይምለስ፣ እግዚኣብሔር ከኣ ይምለሶም እሞ መስፍን ይህቦም፣ በቲ መስፍን ገይሩ ከኣ ነጻ የውጾም ነበረ። Then ዳሕራይ ከኣ እቲ መስፍን ምስ መተ እታ ሰርክል ከምኣ ኢላ ትቕጽል። ይብድሉ፣ ኣብ መግዛእቲ ይወድቁ፣ እቲ መግዛእቲ ምስ ከበዶም ከኣ የእውዩ፣ ይጠዓሱ፣ ይምለሱ። እግዚኣብሔር ከኣ መስፍን የተንስኣሎም። ኤገይን በቲ መስፍን ዝገዝኣሎም ግዜ ከኣ ብሰላም ይነብሩ። Then እቲ መስፍን ምስ መተ ከኣ ዳሕራይ ይቅጽሉ። ከምዚ ዓይነት ሰርክል ዝረኣየሉ መጽሓፍ እዩ ማለት እዩ። ሓደ መግለጺ ናይቲ መጽሓፍ እቲ። ስለዚ መጽሓፈ መሳፍንት እቲ ፔሱ ካበይ ናበይ ከም ዝኸይድ ርኢናዮ ኣለና። ዳሕራይ መግለጺ ናይ መጽሓፈ መሳፍንቲ ከኣ ካልእ ክትርእይዎ ከለኹም፣ ምሳይ ኣለኹም እሽ? እወ። ዘመንና ክንርኢ ስለ ዝደለኹ እየ። ምኽንያቱ መጽሓፈ መሳፍንትስ ዘመንናስ ቁልጭ ኢሉ ዝረኣየሉ መጽሓፍ ኮይኑ ርእየዮ ኣነ። ስለዚ ኣብዚ መጽሓፈ መሳፍንቲ ብሕልፊ እቲ ህዝቢ ኣምላኽ ከምዚ ዓይነት ሮቲንግ ከም ዝነበሮ፣ መራሕቲ የተንስኣሎም ከም ዝነበረ ርኢና ኣለና። ካልእ መግለጺ ናይ መጽሓፈ መሳፍንቲ፣ እታ ኣብ መወዳእታ መጽሓፈ መሳፍንቲ ምዕራፍ 21 ቁጽሪ 15 ዘላ፣ በቲ ዘበን እቲ ኣብ እስራኤል ንጉስ ኣይነበረን እሞ፣ ነፍሲ ወከፍ እቲ ቅኑዕ ኮይኑ እተራእዮ ይገብር ነበረ። እዚኣ እያ እታ መግለጺት ናይ መጽሓፈ መሳፍንቲ። ሰብ ኩሉ ሓደ ቋንቋ ነይርዎ፣ ልሙድ ቋንቋ። ኣብ ቅድሚኡ ቅኑዕ ኮይኑ ዝተራእዮ ዝገብረሉ ዝነበረ፣ መራሒ ዘይነበረሉ፣ ንጉስ ዘይነበረሉ፣ ኩሉ ሰብ ከኣ እዛ ቃል እዚኣ ኣብ ኣፉ ኣላ። ንኣብነት ህዝቢ እስራኤል ሓደ ግዜ ኣብ ናይ ጊደዎን ዘመን ምስ በደሉ፣ ኤገይን ዳሕራይ ናብ ዮፍታሄ ምስ ኣተኹም፣ ናብ ናይ ዮፍታሄ ክወስደኩም። እቶም 12 ኣብኡ ከይድኩም እንድሕር ኣንቢብኩሞም ትረኽብዎም ኢኹም እቶም ሽሞም። ሕጂ መጺኦም ነቶም መስፍንስ እንታይ ይብልዎም ነይሮም? ጥራሕ ካብዚ ጉዳይ እዚ ኣውጻና እምበር ኣብ ቅድሜኻ ቅኑዕ ኮይኑ እተረኣየካ ግበረልና ዝብልዎ ቃል ነይርዎም። ዝኾነ ነገር ክገብሩ ተኾይኖምሲ ብቕንዕና ዝረአ ቅኑዕ ኮይኑ ተረኣየካ ግበር። ሕራይ ንእግዚኣብሔር እውን ደሰይም ኤሊ ምስ በደለ፣ ደቁ ምስ በደሉ፣ እግዚኣብሔር ከኣ ብሳሙኤል ገይሩ ምስ ተዛረቦ እንታይ ኢሉ ተባሂሉ? እንታይ ኢሉ? እግዚኣብሔር ኣምላኽ እዩ። ስለዚ ድማ እቲ ቅኑዕ ኮይኑ ተረኣዮ ይግበር። ናብ እንዳ ሄልቃና ኸኣ እንድሕር ከይድኩም፣ መንን መንን ኣለዋ ኣብ እንዳ ሄልቃና ኸኣ? መንን መንን? እስኪ በሉ። ሃናን ጴኒናን ዝነበሩ። ሃና ወሊዳ ምስ ወለደት ዳሕራይ ኣብቲ ግዜ መስዋእቲ ዝቐርበሉ፣ ናብቲ መስዋእቲ ዝግበረሉ ቦታ ንኺድ እስኪ ገለምታት እንዳተባሃለ ከሎ፣ ሃና ግን ክትተርፍ ደልያ። ቸርች ይከይድን ኢላ ማለት እዩ። ዳሕራይ እንታይ ኢልዋ ሰብኣይኻ? ኣብ ቅድሚ ዓይንኺ ቅኑዕ ኮይኑ ተረኣየኪ ግበሪ። ልምድቲ ቃል ዝነበረት ሰብ ኣብ ቅድሚ ዓይኑ ቅኑዕ ኮይኑ ተረኣዮ ዝገብረሉ ዝነበረ ዘመን እዩ። ትመስል ዶ ምስዚ ግዜ እዚ? መን እዩ ንእግዚኣብሔር ሓቲቱ ዝመላለስ? ደሃይ እግዚኣብሔር እናሰምዐ ብቓል ኣምላኽ ክምራሕ ዝፈቱ። ኣብ ቅድሚኡ ቅኑዕ፣ እሞ እንታይ ጸገም ኣለዎ? ኣብ ቅድሚኡ ቅኑዕ ኮይኑ ተረኣዩ ተገበረ። መጽሓፍ ቅዱስ ግን ኣብ መጽሓፍ ምሳሌ እንታይ ዝብል ጽሑፍ ኣሎ? ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግን ሞትን ጥፍኣትን እያ እዩ ዝብል። እግዚኣብሔር ካብቲ ቅኑዕ መሲሉ ዝረኣየና ኣካይዳ ይሓልወና። እንታይ ደኣ ብመንፈሱ ይምርሓና፣ ብጸግኡ ይምርሓና፣ ብቓሉ ይምርሓና። የሱስ ጎይታ እዩ። ድምፁ ኣይተሓባእኩም። የሱስ ጎይታ እዩ። ወላ እውን ክስረት ናይታ ንሪኣ ቤት፣ ቤት ናይ ኣሊሜሌክ እውን እዚ እዩ። በቲ ዘመን መሳፍንቲ ዝገዝእሉ ዝነበሩ ዘመን፣ እዛ ቤት እዚኣ እውን ከምኡ እያ። ኣብ ቅድሚኣ ቅኑዕ ኮይኑ ዝተረኣያ ክትገብር ተበገሰት ስድራ እያ። መወዳእታኣ ኸኣ ክንሪኣ ኢና። ዳሕራይ ከኣ እቲ ዝረኸቦም ከኣ ካብኡ ከኣ ጽቡቕ ነገር ክንረክብ ኢና። እግዚኣብሔር ይመስገን። ስለዚ እቲ ናይ መጽሓፈ መሳፍንቲ መግለጺ ሰብ ኣብ ቅድሚኡ ቅኑዕ ኮይኑ ተረኣይሉ ዝገብረሉ ግዜ ዝነበረ እዩ። ካልኣይ ናይ መጽሓፈ መሳፍንቲ መግለጺ ክትርእዩ ከለኹም ብሕልፊ ኣብ ኣገልገልትን ቤት ኣምላኽን ዘሎ ጉዳይ ክትርእዩ ከለኹም ብሕልፊ ኣገልገልቲ ክበሃሉ ከለዉ ለዋውያን ነይሮም፣ ካህናት ነይሮም። ስለዚ እዞም ካህናት ብሕልፊ ኣብ ምዕራፍ 19 እንድሕር ርኢና ሓደ ሓሳብ ንረክብ ኢና። ኣብ ምዕራፍ 19 ብሕልፊ ምዕራፍ 18 እሞ ንኺድ። በቲ ዘመን እቲ ይብል፣ ምዕራፍ 18 ቁጽሪ 1፣ ኣብ እስራኤል ንጉስ ኣይነበረን። እቶም ነገድ ዳን ድማ ክሳዕ እታ መዓልቲ እቲኣ ኣብ መንጎ ነገዳት እስራኤል ርስቲ ኣይነበሮምን። ስለዚ ድማ ንጉስ ዘይነበረሉ ግዜ እንታይ ከም ዝገበሩ ዝገልጽ ሓሳብ ኣሎ፣ ክምለሶ እየ። ግን እታ ናይ ምዕራፍ 19፣ በቲ ግዜ ኣብ እስራኤል ንጉስ ዘይነበረሉ ምዕራፍ 19 ዘመን ሓደ ለዋዊ ሰብኣይ ንኸረን ኤፍሬም ኣብ ወገን ኔው ወሰንተኛ ኮይኑ ይቕመጥ ነበረ። እቲ ኔው ዝብል ቀሊል ከይመስለኩም። ሓደ ለዋዊ ሰብኣይ ንኸረን ኤፍሬም ኣብ ወገን ኔው፣ ነጀው ዘይኮነስ ኔው። ስለዚ በዚ ነጀው ብሕልፊ ድማ እቲ ኣምልኾ ዝግበረሉ ኢየሩሳሌም ዘለዎ እግዚኣብሔር ዝምለኸሉ ስፍራ ናይ ለዋውያን ዝኾነሉ ቦታ ኣሎ። ኔው ዝኾነ ኸኣ ኣሎ። ወሰንተኛ ኮይኑ ይቕመጥ ነበረ። ንሱ ካብ ቤትልሔም ይሁዳ ሰበይቲ ወሰደ። ሰበይቲ እንታይ? እንታይ ኢኹም ትብሉ እቱም? ሰበይቲ እንታይ? ሰበይቲ ወሰደ ድዩ ድብል? ሰበይቲ ወሰን። እግዚኣብሔር ሓሉና። ሌዋዊ ኣገልጋሊ ንጉስ ስለ ዘይነበረ፣ ሰብ ኣብ ቅድሚ ዓይኑ ቅኑዕ ኮይኑ ተራእዩ ዝገብረሉ ዝነበረ ሰብ ዝነበረ ግዜ ስለ ዝነበረ፣ እንታይ ኮይኑ? ሌዋዊ ሰበይቲ ወሰን ማለት ውሽማ ረኺቡ፣ ውሽማ ኣትዩ ማለት እኳ እዩ። ውሽማ ይበሃል ብትግርኛ ምሽ? ምስዚ ዘመን እግዚኣብሔር ካብዚ ይሓሉ። ሰብ ኣብ ቅድሚ ዓይኑ ቅኑዕ ኮይኑ ተራእይሉ ዝገብረሉ ሌዋዊ ሰበይቲ ወሰን እሞ ኸዓ እሱ ጥራይ ኣይኮነን። እታ ሰበይቲ ወሰን ከ እንታይ እያ ገይራ? ሰበይቲ ወሰን ከ እንታይ ገይራ? እታ ሰበይቲ ወሰን ከኣ መንዘረት። ካብኡ ናብ ቤት ኣቦኣ ናብ ቤትልሔም ይሁዳ ከይዳ ኸኣ ኣብኡ 4 ወርሒ ዝኣክል ግዜ ተቐመጠት። እቲ ሰብኣያ ድማ ልባ ኣፍትዩ ክመልሳ ተንሲኡ ደድሕሪኣ ኸደ። ደድሕሪ እታ ሰበይቲ ወሰን። ስለዚ ሰበይቲ ወሰን እንድሕር ኮይኑ ሲ ሰበይቲ ኣላቶ ማለት እዩ። ሓቀይ? ሓቀይ ዶ? ከምኡ እዩ። ሰበይቲ ኣላቶ፣ ሰበይቲ ወሰን ከ ኣላቶ። እሳ ኸዓ መንዚራ ከይዳ ገዲፋቶ። በቃ ተገላጊለ ክንድብል ከይዱ ከምፃ ኸዓ ከይዱ። እንታይ ዝበልዎ ዘመን እዩ? ከይዱ ኸ እንታይ ገይሩ? ኣብቲ እንዳቦኣ ከይዱ ለሚኑ ለማሚኑ ኣፍትዩ ኣፈታትዩ በቃ ሕራይ ኣቢልዋ። ከምትምለስ ከላ ኸዓ ኣብ መገዲ ሓደ ነገድ ብሕልፊ ድማ ቢንያማዊ ዝኾኑ ኣብቲ ቦታ እቲ ክዓቅል ምስ ከደ ነታ ሰይቲ ወሰን መሊሶም ኣነዊሮማ፣ ደፊሮማ። እሱ ድማ ስለ ዝተደፍረት፣ ስለዚ ሕማቕ ዝገበርዋ ኣይገደፋን። መሊሱ ብኻራ ገይሩ ኸዓ ቁርፅርፅ ኣቢልዋ። ሰብ ብኻራ ዝቑረፀሉ ግዜ ይመሳሰል። ናይዚ ነገር እዚ ንምንታይ ከምኡ ኮይኑ ተልካ፣ በቲ ዘመን እቲ ኣብ እስራኤል ንጉስ ኣይነበረን እሞ ሰብ ኣብ ቅድሚ ዓይኑ ቁኑዕ ኮይኑ ተረኣየሉ ዝገብረሉ ግዜ። ካልእ በዓል ኣገልገልቲ ናይ ደቂ ኤሊ ኸዓ እንድሕር ከይድኩም፣ ደቂ ኤሊ ኸዓ ኣብ ቤት መቕደስ ናይ እግዚኣብሔር ዘገልግሉ ግን ድማ ንኣምላኽ ዘይፈልጡ ደቂ ቢልያል ነበሩ ኸዓ ኣብለካ። ንኣምላኽ ዘይፈልጥ ኣገልጋሊ ድማ ደቂ ቢልያል፣ ርጉማት ማለት እኳ እዩ። ደቂ ቢልያል ሕሱማት። ካብቲ ዝገብርዎ ዝነበሩ ነገር ከዓ ነቲ ቤት ኣምላኽ ካብ ምልምማዶም ዝተላዕለስ ሰባት ናብ ቤት ኣምላኽ መስዋዕቲ ሒዞም ክመፁ ከለዉ ንሳቶም ከዓ እንታይ ነይርዎም መስለኩም? ኣገልገልቲ እዮም ምሽ? ጊልያታት ከዓ ነይሮሞም። እንታይ ኢለኩም? ኣገልገልትሲ ቦዲጋርድ ነይሮሞ። ጊልያ ማለት ከምኡ እዩ። ኣገልገልትስ ጊልያታት ነይሮሞም። እቶም ጊሊኦም ከዓ ይፅውዕዎም እሞ ኪድ እስኪ ካብቲ መስዋዕቲ ቅድሚ ምቕራቡ ብሩንዶ ብሩንዶ ዝሕላ ዝሕላ ብሽኳ ጌርካ እቱ ኣብል እሞ እቲ ሻኳ ዝሓዞ ሒዝካ እሱ ናባና ኣምፃእ። ሻኳ ዝነበረዎም ኣገልገልቲ ማለት እዩ። ሻኳ፣ ሽኳ፣ ሻኳ ክልቲኡ ሓዝዎ ወላ። ሽኳ ዘለዎም ኣገልገልቲ ውትፍ ናብቲ መስዋዕቲ ቀርብ ሒዝዎ ዝመፀሲ ከምዚ ገይሮም እትው ኣብሎ እሞ ዝሓዞ ሒዙ ወፅእ። ሽኳ ዘለዎም ኣገልገልቲ ዝነበሩሉ ግዜ እዩ። ነቲ ዝሕላ ከምዚ ገይሮም ነቲ ቤት መቕደስ ነቲ መስዋዕቲ እግዚኣብሔር የራኽስዎ ነበሩ ይብል። ይመሳሰል። እግዚኣብሔር ካብዚ ይሓልወና። ኣገልጋሊ ኣብ ልዕሊኡ ጎይታ ክመልኮ ዝፈቐደ ሰብ ባርያ እዩ። ባርያ ክበሃል ከሎ ከዓ እናረገፅናዮ ንነብር ደይኮነስ ነኽብሮ ኢና። ግን ካብኡ ሓሊፉ ግን ጊልያ ክገብር ቦዲጋርድ ጌርና ተንመፅእ ሕጂ እኮ ሓደ ናባና ኣይምቐረበን ዓይነት ማለት እዩ። ካብኡ ሓሊፉ ድማ ጊልያታት እዮም እናተኣዘዝዎ እዮም ድኸዱ። እቲ ክፋእ ነገር ንምግባር ከዓ ብኸምኡ ቤት ኣምላኽ ዝተበላሸወሉ ዘመን ኣገልገልቲ። ካብኡ ሓሊፉ ከዓ እቲ ዝኸበደ ኣብ ቤት ኣምላኽ ዝረአ ዝነበረ እንታይ ነይሩ ተልካ መንፈስ ውድድር ነይሩ። ብሕልፊ ሃናን ፐኒናን፣ ሃናን ፐኒናን፣ ሃናን ፐኒናን። ፐኒና በቃ ትወልድ እያ፣ ሃና ኸ ኣይነበራን። ዳሕራይ ኩሉ ግዜ ክትመፅእ ከላ ግን እንታይ ትገብራ ነበረት እዩ ዝብል? ተባሳጭዋ ነበረት። ተሕርቃ ነበረት፣ ተቆጣዕ ነበረት። ማለት ሃረር ሃረር ድበሃል ነይሩ ምሽ ቀደም፣ ሃረር። ስለዚ ውድድር፣ መንፈስ ውድድር ብሽም የሱስ ካብ ቤት ኣምላኽ ይውፃእ። ከማን ቃል ኣምላኽ ሓወይ ካባይ ይበልፅ እናበልካ ንሓድሕድካ ብፍቕሪ ትገዛዝኣሉ ደኣ እምበር፣ ኣነ ካብ ሓወይ ይበልፅ፣ ኣነ ካብ ሓፍተይ ይበልፅ እናበልካ ትረኣየሉ ቦታ ኣይኮነን። ስለዚ ኣብቲ ቦታ እቲ መንፈስ ውድድር ካብ ምንባሩ ዝተላዕለ ሃና ኣዝያ ዝተመረረት፣ መንፈሳ ዝጓሃያ ሰበይቲ እያ ነይራ። ስለዚ እቲ ቤት መቕደስ ብምንታይ መሊኡ ነይሩ ተልካ፣ ብንብዓት፣ ብጓሂ፣ ብሓዘን ዝትመልኣሉ ግዜ እዩ። ምስ ዘመን እዚ ይመስል ዶ? ዘመንና ምፍላጡ እንታይ ይጠቕመና መስለኩም? መሊስና ጌጋ ከይንገብር፣ ንኣምላኽ እናፈራህና ንእግዚኣብሔር ከነገልግል። ኣንተ ኣሜን። ፍቓዱ ንኽንገብር ርእስና ኸነትሕት ስለ ዝገብረና እዩ። ካብ ኩሉ ኸኣ እቲ ዝኸፍአ እንታይ ነይሩ ተልኩም፣ ኣብ ናይ መሳፍንቲ ዘመን ኢካቦድ፣ ካቦድ ኣሎ፣ ኢካቦድ፣ ክብሪ ካብ ቤት እግዚኣብሔር፣ ክብሪ ካብ ቤተ መቕደስ ዝረሓቐሉ ዘመን እዩ ነይሩ። እግዚኣብሔር ካብዚ ይሓሉ። ስለዚ ኣብዚ ዘመን እዚኣ መርኣያ ናይዛ ቤተሰብ እዚኣ ተገሊጹ ዘሎ እንታይ ነይሩ መርኣይኡ ተልካ፣ ጥሜት እዩ ኮይኑ። ናይ ሎም ክንደይ ዓመት ኣብ ሓደ ቦታ ነዚ ቃል እዚ ብሕልፊ መጽሓፈ ሩት ንኸገልግል ምስ ከድኩ፣ መጽሓፈ ሩት ጥሜት ኮይኑሲ እታ ቤት ከኣ ካብ ቤትልሄም ናበይ እያ ከይዳ? ናበይ ከይዳ? ናብ ሞኣብ። ሞኣብ ማለት ጣዖት ዝምለኸሉ ቦታ ማለት እዩ። ሞኣብ ማለት 10 ወለዶ ናታቶም ናብ ቤት ኣምላኽ ንኸይኣቱ ተኸልከሉ እዮም። ዋይ ንምንታይ እግዚኣብሔር ከምኡ ገይሩ ተልካስ፣ ንህዝቡ ስለ ዘይተቐበሉ እኳ እዮም፣ ካልእ እኮ ኣይኮነ። ንህዝቢ ኣምላኽ ክቕበሉ ስለ ዘይከኣሉ ኦረዲ ብዙሕ ክልክል፣ ብዙሕ ሪዘርቬሽን ዝነበሮም ናብኦም ሲ ትኸድ። እንደገና ኸዓ ካብ ኣዋልዶም ከይወስዱ፣ ካብ ኣወዳቶም ከይወስዱ ኸዓ ተኸልከሉ ዓዲ። ግን ብምኽንያት ጥሜት፣ ብምኽንያት ጸገም እዛ ቤት እዚኣ ካብ ቤትልሄም ወፂኣ ናበይ ከይዳ እዩ ዝብል? ናብ ሞኣብ። እሞ እንታይ ጸገም ኣለዎ? ጥሜት እንድሕር ኮይኑ ደኣ ሰብ ክምእርር ኣለዎ እምበር፣ ህይወቱ ዘትርፈሉ መገዲ ክደሊ ኣለዎ እምበር ኢሉ ሓደ ሰብ መጒቱ ማለት እዩ። ኣነ ኸዓ ኣብ ውሽጢ ሓንቲ ቃል ድመጸትኒ፣ ብሕልፊ ኣብ መጽሓፍ ፊልጲ ዘላ ብዛዕባ ኤጳፍራ ዝተባህለት ኣላ። ብኹሉ ፍቓድ ኣምላኽ ርዱኣት ክትኮኑ ብዛዕባኹም ዝጽሊ ኤጳፍራ ኸዓ ሰላም እብለኩም ኣሎ። ሰብ ብኹሉ ናይ እግዚኣብሔር መንገዲ፣ ብኹሉ ነገር ርዱእ ክኸውን እዩ እግዚኣብሔር ዝደልዮ። ጸገም ቦታታት ክመርጸልካ ደይኮነሲ እግዚኣብሔር እንዳሰማዕካ ክትመላለስ እዩ ዝደሊ። ብጸገም፣ ኣብ ጸገሞም ጸኒዖም ዝተዓወቱ ኣለዉ ዶ ተልካ፣ ይስሐቅ በቲ ዘመን እቲ ጥሜት ኮነ እሞ፣ እቲ ጥሜት ልክዕ ከምቲ ነብኡ ናብ ግብፂ ዝሰደዶ ሓንቲ ኣጋር ሒዙ ዝተመልሰላ፣ ከምኣ ኸዓ ኣጋር ሒዙ ክምለስ ይስሐቅ ኢንቪቴሽን ቀሪብዎ ነይሩ። ንስኻ እውን ኪድ ከም ኣቦኻ ኣጋር ሒዝካ ምጻእ። ይስሐቅ ከዓ እግዚኣብሔር ሰሚዑ ክኸይድ ዶ ምስ በለ ይመስለኒ፣ ኣይትኺድ፣ ኣብዛ ምድሪ እዚኣ ተቐመጥ ኢሉ። ኣታሕሸኩም። ይስሐቅ ድማ በቲ ዓመት እቲኣ ዘርኢ ዘርአ፣ 100 ኻዕበት ድማ የእተወ። ዝናብ ዘኒቡ ይብለኩም፣ ማይ ረኺቡ ይብለኩም፣ ፍረ ጥራይ ይነግረኩም። ኣታሕሸኩም። ስለዚ እግዚኣብሔር ኣብቲ ቦታ ተቐመጥ ምስ በሎ፣ ብምኽንያት ጸገም፣ ብምኽንያት ጥሜት ዓዲ ክቕይር እናበለ፣ እግዚኣብሔር ግን ኣብዚ ተቐመጥ ኢልዎ። ስለዚ ገለገለ ግዜ ኣብቲ ጸገም ዘለዎ ዝመስል፣ ኣብቲ ክፉእ ነገር ዝመስል ጽቡቕ ነገር ከውፅእ እግዚኣብሔር ይኽእል እዩ። ኣታ ኣሜን። ስለዚ ገለገለ ነገር ሓደ ልኩት ዝበለ መንገዲ ክረኣየኩም ከሎ፣ እንታይ ደኣ ኣሎ ተኢልኩም፣ በቃ እሞ እንታይ ደኣ ንገብር? ዓቕልኻ ይተፅብብ። ከምቲ መጀመርታ ዘለዎ መወዳእታ ኣለዎ። ኩነታት ካይትርአ ንእግዚኣብሔር ኣኽብሮ፣ ንእግዚኣብሔር ኣኽብሮ። ይኽእል እዩ እግዚኣብሔር፣ ይኽእል እዩ ንእግዚኣብሔር፣ ቀሊል እዩ ንእግዚኣብሔር፣ ቀሊል እዩ ንእግዚኣብሔር። ሃሌሉያ። ኩሉ ደሓን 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 ደሓን። ዝሞተ ነገረይ፣ ከምኡ በሉባ፣ ህይወት ሰኺዑሉ። ይኽእል እዩ እግዚኣብሔር። ስለዚ ኣብ ግዜ ጥሜት ብምንታይ ክንጠፍእ? በቃ ዝብእሲ ይብሎ። ሓቀይ ዝብኢ ድዩ? ዝብላዕ ኣሎ ተበልዎስ ናበይ ከይበለ ቡው ኢሉ ኸደ። ናይ ዝብኢ ኣካይዳ እግዚኣብሔር ይገስጾ። ናይ ዝብኢ ኣካይዳ ኣይንኸይድን። ስለዚ ቡው ቡው ዘብል ሎማዓንቲ ግን ህድእ ኢልካ ንእግዚኣብሔር ሰሚዕካ ድምፁ እንዳረኸብካ ብቓሉ ክትምራሕ ኢኻ። ኣሜን። ኢየሱስ ጎይታ እዩ። ሃሌሉያ። እግዚኣብሔር ይመስገን። ስለዚ እንታይ ኣለዎ ድዩ ድበሃል ኣይኮነን። ምኽንያቱ ወላ እውን ዳዊት ረኣይዎ ኢኹም። ኣብቲ ግዜኡ ሲ ሰለስተ ግዜ ጥሜት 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 ምስ ኮነስ፣ ኦ ንዑ እስኪ ኣቱም ናይ ኣየራት ትቋጻጸሩ ከመይ እዩ ዘርእየኩም ዘሎ ገለ ይበለ። ኣብ ቅድሚ እግዚኣብሔር ውድቕ ምስ በለ እግዚኣብሔር ከኣ እቲ ነገሩ ኣርእይዎ፣ መፍትሒ ከኣ ረኺቡሉ። ኣንታ ኣሜን። ስለዚ ኣብዚ ቦታ እዚ እውን ከምኡ እዩ ዘርእየካ። ስለዚ እዛ ቤተሰብ እዚኣ መርኣያ ናይቲ ዘመን መሳፍንቲ እያ እሞ በቲ ግዜ እቲ ናበይ ከይዳ ኢልዋ? ናብ ሞኣብ። ብምኽንያት ጥሜት። ብምኽንያት ጥሜት። ስለዚ ሲ እሞ እንታይ ክትገብር ኣለዋ ተባሂሉ ሲ ቻለንጅ ይግበርኒ። ዋ እንታይ ገይሮም ደኣ በዓል መን ሽሙ? መን ነይሮም ምስኣ? ንሩት ዝተመርዓዋ መን ይበሃል? ቦኣዝ። ኣብቲ ጥሜት ዝነበረሉ ግዜ ኣብቲ ዓዲ ዶ ተሪፉ ይተረፈን? ተሪፉ እባ። ፍሉይ ዝገብራ ናይዛ ቤት እዚኣ ከዓኒ ናይዛ ቤት እዚ ኣቦ መን ይበሃል? ኣሊሜሊክ። ኣሊሜሊክ ማለት ከዓ እግዚኣብሔር ንጉሰይ እዩ። እግዚኣብሔር ንጉሰይ እዩ ዝበለት ቤትሲ ብምኽንያት ጸገም ቦታ ክትቅይር ናብቲ ዘይእቶ ኣትያ ማለት እዩ። እንዳገለ ኣትያ። እግዚኣብሔር ካብዚ ይሓልወና። ስለዚ ብምኽንያት ጸገምካ እንዳገለ ይትእቶ፣ ንኣምላኽ ሃዲእካ ተጸበዮ። ኢየሱስ ጎይታ እዩ። በቃ እሞ እንታይ ደኣ በቃ መውፅኢ መእተዊ ስኢና እንዲና ግድብልኩምን እግዚኣብሔር መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። መገዲ ኣለዎ። ኣብ ዝተዓጽወ መገዲ ኣለዎ። መገዲ ኣለዎ። ኣተኣሸኩ መገዲ ኣለዎ። ጥሜት ኮይኑ እዩ ኖ መገዲ ኣለዎ። መገዲ ተዓጽዩ መገዲ ኣለዎ። ሃሌሉያ። መገዲ ኣለዎ። ኣብ ልዕሊ ማያት ኣብ ዝተዓጽወ መገዲ ኣለዎ። ኣብ ተሸጎረ ኣብ ተዓጽወ ምድሙድ እዩ መገደይ፣ ዓወት እዩ መገደይ፣ ጻድቃም እዩ መገደይ፣ ሰላም እዩ መገደይ፣ ዓወት እዩ መገደይ። በቃ ኣሜን ኢልክ ውሰድ ጥራሕ ቋሓም እዮ። ጎይታ እግዚኣብሔር መገዲ ኣለዎ። ልክዕ ሪጋ ምስ በጽሓሲ ዳሕራይ ዕጽው ዝበለ ዝመሰለ ነገር ጎይታ ግን ናይ ይቐጽል ኣዋጅ ብኻልእ መደንገዲ ብኻልእ ዳይሬክሽን ከውፅእን ከኽይድን ከመላልስን ይኽእል እዩ። እዚ ሚስጥራት እዩ፣ ካብቲ ትምህርቲ ወፃኢ እዩ። ንዝርድኦ እዩ ዝርድኦ። እንታይ እታ ድብል ዘሎ መስመር ስሒተ ከይትብሉ ንግድብልኩምን መስመር ዘይሰሓተ መንፈስ ቅዱስ የንጭዐኩም ኣሎ። ኢየሱስ ክርስቶስ ጎይታ እዩ። ስለዚ ብምኽንያት ጥሜት ንጉሳ ኣምላኽ ዝገበረት ቤት ኤሊሜሊክ ሞት ፈሪሓ ናብ ምድሪ እንዳ እንዳገለ ኸይዳ፣ እንዳገለ። ኮይኑ ግን እቲ ዝፈርሃቶ በፂሕዋ። ታሪክ ስለ ትፈልጡ፣ ኣሊሜሌክ መይቱ፣ ንሳን ምስ ደቃ ክልተ ኸዓ ተሪፉ። እቶም ክልተ ደቃ ኸዓ እንደገና ኣትዮም፣ ከይትምርዓዉ ካብኣቶም ተባህሉ። ጸገም ስቕ ኢልካ እንድሕር ኣሰናጊድካዮ፣ እናጸቐጠ፣ እናጸቐጠ፣ እናጸቐጠ ካብ እንዳገለ ናብ እንዳገለ እዩ ዘእትወካ። ከመይ ክንምለስ ግን ጎይታ ከርእየና እዩ። ስለዚ ክልተ ደቃ ኸዓ ከይዶም። ኦርጳ ትበሃል፣ ካልኣይቲ ኸዓ ሩት ትበሃል ከዓ ተመሪዖም። ክልቲኦም ከዓ ከይዶም። ናሃቶም ሽም ወላ ክትሪኦ ከለኻሲ፣ እቲ ሓደ መን እዩ ሽሙ? ማሕሎንን ኬልዮንን እዩ ነይሩ። ዝገርመኩም፣ ኣብዚ ዘመን እዚ እኮ ኣይሰኣንን እዩ። ማሕሎንን ኬልዮንን ድብል ሰብ የውፅእ እኳ እዩ ድኸውን። ምኽንያቱ ሰብ ኣብ ቅድሚ ዓይኑ ቁኑዕ ኮይኑ ተረኣይሉ፣ ጎግል ደይኮንካ እንትሓትት፣ ወዲ ውልድ ኣቢልካስ መን ሽሙ ክቦ? Names of good boy። ሽዑ ማሕሎን ክብለካ ክእል እዩ። ተውፀሉ ዶ? I don't know፣ ሲዶና ኣብዚ እንድሕር ኣሊኺ ጎይታ ባረኽካ። ግን ሲዶና ኢሉ ዘውፅእ እኮ ብዙሕ እዩ ሕጂ። ወይለኹ ሲዶና፣ ወይለኹ ኾረዚ እንዳተባሃለ ክትነብር ማለት ድዩ? ወይለይ፣ ወይለይ እንዳበለ። ስለዚ ሲ ኣስማት ንገዛእ ርእሱ ሲ ብጣዕሚ እንታይ ዝበሃል ኣለዉ። ናታቶም ክትርእይዎም ከለኹም ከዓኒ ማሕሎንን ኬልዮንን። ማሕሎን ማለት ሲክ ማለት እዩ እኮ። ሕሙም። ሽም የሱስ። ሕሙም ኢሉ ሽም የውፅእ። ኬልዮን ከዓ ፒኒንግ፣ በቃ ርጉእ ዘይኮነ ፒኒንግ። ኦረዲ ናኣሚ ማለት ከዓ ሓጎሰይ ማለት ምዃኑ ትፈልጡ ኢኹም። ስለዚ ንጉሳ ዝገበረት ቤት ናበይ ትኣቱ፣ ናበይ ትሽመም ኣላ ራእይዎ። ኣብዚ ግዜ እዚ ግን ብሕልፊ ደቃ ምስ ሞቱ፣ ገለ ናይ መጽሓፍ ቅዱስ ሰባት መልኣኽ ተራእዩ ተገሊጽላ ድዩ፣ ተዛሪብዋ ድዩ ዝብል ሓሳብ ይህቡ እዮም። ወይ ከዓ ከምቲ ናይ ነህምያ ዘመን ሰባት መጺኦም ሲ ዓዲ እኮ ሰላም እያ ደላ፣ ቤተልሔም እግዚኣብሔር ዘኪርዋ። ኣታሕሸኩም ልብኹም ኣብ ምድርኹም እንድሕር ኣሎ ሲ ቤተልሔም እግዚኣብሔር ዘኪርዋ ክትበሃሉ ከለኹም ኣሜን። ኣታሕሸኩም እግዚኣብሔር ሃገር ዝክር እዩ፣ ንምድሪ ይዝክር እዩ፣ ንህዝቢ ይዝክር እዩ። ክዝከር ዘለዎ ህዝቢ ዘለዎ ሰብ ኣሎ ዶ ኣብዚ ቦታ? እግዚኣብሔር ይዝክር እዩ። ጎይታ ይባ እግዚኣብሔር፣ እስኪ በሉ እንታይ እዩ ድብል? እግዚኣብሔር እንታይ ሰሚዓ? እንታይ ሰሚዓ? እግዚኣብሔር ንህዝቡ ከም ዝበጽሖም እንጌራ እውን ከም ዝሃቦም ሰምዐት። እዚ ብእዝንኻ ክትሰምዖ ኢኻ። እዚ ብእዝንኻ ክትሰምዕዮ ኢኺ። ምረት ናይ ህዝብኺ እንድሕር ኣቆጢዕኪ ኣሎ ውሽጢ፣ በቃ ብውሽጥኺ ተቆጢዕኪ፣ በቃ እግዚኣብሔር ክሳዕ መዓስ ዝብል ሰብ ጎይታ ንህዝቡ ይዝክር እዩ። እግዚኣብሔር ንህዝቡ ከም ዝበጽሖ እንጌራ እውን ከም ዝሃቦም ሰምዐት። ዋይ፣ እሞ ሕጂሲ ብምልኣት ወፂኤስ ብባዶ ክምለስ? ኣብዚኣ ደኣ ገርገር ኢለ ክውዳእ እየ እምበር ኣይበለትን። እንታይ ደኣ ንሳ ምስ ክልተ ደቂ ኣንስቲ ወዳ፣ ኣንስቲ ደቃ ተበገሰት። ናበይ? ቤተልሔም ሕሸኒ። ቤተልሔም ሕሸኒ። ሞኣብ ኣየዋፅኣንን እዩ። ሞኣብ ኣየኽሰበንን። ሞኣብ ኣይጠዓመንን። እሞ እንታይ ደኣ ሓሽ? ናብ ቤተልሔም። ቤት እንጌራ፣ ቤት ኣምላኽ፣ ጎይታ ዝርከበሉ ስፍራ፣ ናብኡ ክወፅእ ኢላ። ስለዚ እታ ናይ መጀመርያ ናይዛ ቤት እዚኣ ንምውፃእ ምኽንያት ዝኾና በቲ ዝሰምዓቶ ዜና ተበጊሳ ንኽትምለስ ምውሳና እዩ። ኣሜን። ስለዚ ምናልባት ኣብ ህይወትኩም ኣብ ሓደ ውሳነ ብምውሳንኩም ብዙሕ በዝን በዝን ዝወቕዓኩም፣ ብብዙሕ ነገራት ከኣ ልብኹም ዝወደቐኩም ሰባት ተሃሊኹም፣ እታ ክትግበር ዝግባኣ ፕሪንስፕል ናይ መጽሓፍ ቅዱስ እንታይ እያ ተልና? ህድእ ኢልካ ሓሲብካ ምምላስ። ኣንታ ኣሜን። መጀመርታ ዝመጸኹም ሰባት እንድሕር ሃሊኹም፣ ኣብቲ ህይወት ዘይጠዓመኩም ነገር እንድሕር ሃልዩ፣ ሎማዓንቲ ሓንቲ እግዚኣብሔር ንዓኻትኩም ዝኸፈታ ደገ ኣላ። እንታይ ትበሃል? ናብ ኣምላኽ ምምላስ። እግዚኣብሔር ይመስገን። ስለዚ ናብ እግዚኣብሔር ምምላስ። እዛ ቤት እዚኣ ናይ ሕውየታ፣ ናይ ፈውሳ፣ ናይ ምውፅኣ ሓደ ኣበርክቶ ዝገበረ ክትወፅእ፣ ክትምለስ ወሲና። ስለዚ ክትምለስ ከላ እንታይ ገይራ? ንኽልተ ሰይቲ ኣንስቲ ደቃ ሒዛ ወፂኣ ማለት እዩ። ዋእ፣ ጽቡቕ ሰሚዕኪ እንድሕር ኮንኪ ደኣ ንወፅእ ኢለን ከኣ እሳተን። ምስ ተዛረባ ማለት እዩ። ኣብ መገዲ ሽዑኡ ጀሚረዋ ማለት እዩ። ኑኣሚ ተመለሳ፣ ደቀየ ተመለሳ ኢላተን። ምኽንያቱ ወላ ሓንቲ ተስፋ የብለይ። ስለዚ ክትምለሳ ኣብ ቤት ኣቦኽን ኣብ ቤት ሰብኣይክን ሰላም ይሃብክን ኢላ ከተፋንወን ደልያ። እሳተን ግን እንታይ ኢለን? ኣይሐጉሰካን? ኣይፋልከን። ምሳኺ ደኣ ናብ ህዝብኺ ንምለስ በላ። ዋው፣ ጽቡቕ። ትምለሳ? እወ። ቀጺላ ናእሚ። ናእሚ ግና፣ ደቀየ ስለምንታይ ከምሳይ ትኸዳ? ቁጽሪ 11፣ ተመለሳ ደኣ። ደጊም ዶ ሰብኡትክን ዝኾኑ ደቂ ኣብ ከርሰይ ኣለውን እዮም? ስለዚ ሰብኣይ ዝበሃል እንድሕር ትጽበያ ኣለኽን፣ ሰብኣይ የለን። ብጥቕሚ ይኮነን ክርስትና፣ ኣታሕሸኩም። በቃ ዝኾነ ነገር ክትምእርር፣ ዝኾነ ነገር ጥራሕ። ኣብቲ ኣምሓርኛ ብቦሌ ይኹን ብባሌ ድብልዎ ኣለዉ። ወይ ከዓኒ ብዝኾነ፣ ኤኒዌይስ፣ ብዝኾነ ይኹን መውፅኢ፣ ብዝኾነ ይኹን ድኾነ ነገር ጥራሕ ኢሉ ሓደ ነገር ታርጌት ገይሩ ዝመላለስ። ንሳ ግን ነጊራተን፣ ኣይ፣ ካብ ሕጂ ሰብኣይ ዝበሃል የለን። ወላ ሓደ ሓን ክምርዓው እሞ ተተመርዓኹ ከኣ ወዲ ተተወለድኩስ እሱ ዶ ንዓኻትክን ክኸውን እዩ ምስ ተባህለ፣ ሽዑ ኣብዚኣ ሓንቲ መፍለይት ኮይና ማለት እዩ። ኦርጳ እንታይ ገይራታ? ሰዓመታ። ወላ እቲ ትሪኦ ሽዑ መሊሰን ድምፀን ዓው ኣቢለን በኸያ። ዖርጳ ንሓማታ ሰዓመታ። ሩት ግን ምስኣ ተጸግዐት። ኢየሱስ ጎይታ እዩ። እዚ ኣብ ማእከል ሕቶ ምምጻእ ኣብ ናይ ሩት ጥራይ ትሪኦን ኢኻ። ጎይታና የሱስ ክርስቶስ እውን ንሰዓብቱ ኣብ ማእከል መገዲ ደው ኣብሎም እሞ፣ ሰባት ስለ ወዲ ሰብ እንታይ ኢሎም እዮም ዝስዕብዎ ዘለዉ ኢሉ። ኦኬ፣ ዮሃንስ መጥመቕ ኢሎም ክስዕቡኻ ሰሚዕና ኢና። ገሊኦም ከኣ ካብቶም ነቢያት ሓደ እዩ። ገሊኦም ከኣ በቃ ኤርምያስ፣ ገሊኦም ኤልያስ እዮም ዝብሉኻ። ጽቡቕ ሰብ ዝብሎ ደኣ ምባል ምድጋም ቀሊል እዩ። ንስኻትኩም ከ መን ኢልኩም ትስዕቡኒ ኣለኹም? ጎይታ የሱስ ኣብ መገዲ ይሓትት እዩ። ህይወት ይሓተካ እዩ። ስለዚ ሙሉእ መልሲ ረኺብካ ብቆራጽ ውሳነ ዝሰዓብ እዩ ክርስትና። ኣተሓሸኩም። ስለዚ ልክዕ ከምኡ ምስ በሎም ጴጥሮስ ትስ ኢሉ፣ ንስኻ ደኣ፣ ንስኻትኩም ከ መን ትብሉኒ ምስ በሎም፣ ንስኻ ደኣ ክርስቶስ ወዲ ህያው ኣምላኽ ኢኻ ኢሎም። ሃሌሉያ! እዚ እቲ ኣብ ሰማይ ዘሎ ኣቦ እዩ እምበር ስጋን ደምን ኣይገለጸልካን። እሞ ብፁዕ ኢኻ። ኣታ ኣሜን። ክብሪ ንኣምላኽ ይኹን። ክርስቶስ ወዲ ህያው ኣምላኽ ምዃኑ፣ ክርስቶስ መድሓኒ ምዃኑ፣ ክርስቶስ እቲ እንኮ ተስፋ ምዃኑ ፈሊጥካ ምስዓብ ብፁዕ ኢኻ የብለካ። ኢየሱስ ጎይታ እዩ። ካብኡ ገለ ነገር ክረክብ ኢልካ ወይ ከም ገለ ዘይኮነሲ ንዕኡ ብኣውራ፣ ንዕኡ ብዋና። እስኪ ብዋና ንየሱስ እየ ዝደሊ በሉ። ጎይታ ኢየሱስ ክርስቶስ ጎይታ እዩ። ስለዚ እዛ ሰብ እዚኣ ኸዓ መጀመርያ ሓቲታተን፣ በቃ ኣይፋልክን፣ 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 ምሳኺ ኢና ንኸይድ ኢለና። መሊሳ ኸዓ ነጊራተን፣ ዓው ኢለን በኸን። ኦይ፣ ካብዚ ብኽያት እዚስ ገለ ውሳነ ክመጽእ እዩ ተተባህለስ፣ ዖርጳ፣ ሽማ ዖርጳ ማለት እንታይ ማለት ምዃኑ ትፈልጡ ዲኹም? ቀልባዕ። ከምኡ እዩ ዝብል ትርጉሙ። ሕስብ ተበለሲ፣ ዋ፣ ብዘይ ሰብኣይ ደኣ እሞ እንታይ እያ ክኸውን? እንድዒ፣ ወሊዳ ድያ? ተመሪዓ ድያ? ኣበይ ኣትያ? ወላ ሓንቲ ይፍለጥን እዩ። በቃ ስዒማታ ተመልሰት እዩ ዝብል። ሩት ከ ተጸግዓታ እስኪ በሉ። ሃሌሉያ። ፕሌዛንት ማለት እዩ ሩት ከ። ሃሌሉያ። ሩት ፕሌዛንት። ኢየሱስ ጎይታ እዩ። ጽግዕ ዝብል ህይወት። ተጸግዓታ ይብል፣ እግዚኣብሔር ይመስገን። ሽዑ ኸ እንታይ ኢላታ? ኣይትገድፍን እያ ናእሚ። ንሳ ድማ፣ ሰበይቲ ሓሙትኪ እንሃ ናብ ህዝባን ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰበይቲ ሓሙትኪ ተመለሲ በለታ። ሰብ ሪኡ ዝስዕብ፣ ሰብ ሪኡ ክምለስ ይኽእል እዩ። ስለዚ እንሃ ሰበይቲ ሓሙትኪ ትምለስ ኣላ። እንሆ እኮ እቲ እከለ ዝበሃል ብዙሕ ግዜ ዘገልገለ፣ ከምዚ ዝገብር ዝነበረ ተመሊሱ እንተ ዝበሃልሲ እንታይ መልስኹም ምኾነ? እዛ ሰብ እዚኣ ግን ስለ ሰበይቲ ሓሙት ኣይኮነትን ትመላለስ ዘላ፣ ኣተሓሸኩም። ስለዚ ንዓኣ ሪኣ ኣይኮነትን መጽያ። ስለዚ እንሃ ሰበይቲ ሓሙትኪ ትምለስ ኣላ፣ ተመለሲ ናብ ህዝባ እዩ፣ ናብ ኣምላኻ እዩ ምስ ተባህለት፣ እሳ ግን ሃሌሉያ፣ ቆራጽ ውሳነኣ ነጊራታ። እንታይ ኢላታ? የሱስ ክርስቶስ ጎይታ እዩ። ቆራጽ ውሳነ ናይ ሩት ኢለ ጽሒፈ ኣለኹ። እንታይ ይብል? ሩት ግና፣ ሓዲገኪ ካባኺ ንድሕሪት ክምለስሲ ግዲ ትበልኒ። ናብ ትኸድዮ እኸይድ፣ ኣብ ትሓድርዮ እሓድር። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ እዩ። ኣብታ ትሞትላ እመውት፣ ኣብኣ ድማ እቕበር። ንኣይን ንኣኽን ብጀካ ሞት ካልእ እንተፈልዩናስ፣ እግዚኣብሔር ከምዚ ይግበረኒ፣ ከምዚ ኸኣ ይወስኸኒ በለታ። ንሳ፣ I mean፣ ምስኣ ንምኻድ ከም ዝቖረጸት ምስ ረኣየት፣ ምዝራባ ሓደገት። ቆራጽ ወሳኒ ፈተናታቱ ደው የብል እዩ። ኣተሓሸኩም። ጸላእ መጺኡ፣ ሕጂ እውን እናፈተነኩም፣ ሕጂ እውን እናፈተነኩም፣ በቃ ነቕነቕ ዘብለኩም ሰባት፣ ቆራጽ ውሳነ ምስ ጎይታ፣ ምስ የሱስ ናብራ ክንደይ ይጥዕም፣ ሰላምካ ምሉእ፣ ኣይትናወጽን፣ ኣይትናወጽን፣ ምስ የሱስ ናብራ ሰላምካ ምሉእ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃዋርያት ከምኡ ኢሎም እኮ፣ ንስኻትኩም ከ ክትከዱ ተደልዩ ኢኹም? ኖ፣ ኖ፣ ምሳኻ ምንባር። ኣብቲ ኸረን ምቕያር ምስ ደየቡኸ፣ ንዓና ኣብዚ ምንባር ጥዑም እዩ። ኣታ ምስ የሱስ ምንባር ጥዑም እዩ። ኣተሓሸኩም፣ ምስ የሱስ ምንባር ጥዑም እዩ። ስለዚ በቃ ምስኣ ንምኻድ ከም ዝቖረጸት ምስ ረኣያ ምዝራብ ሓደገት። ፈተናታት ሓደ ሓደ ግዜ፣ ሓደ ግዜ ይዝክር፣ ከማን ፓስተር ሃብቶም ዝሰበኻ ስብከት እያ። እንታይ ኢሉሲ፣ ሓደ ከምዚ መስተ ደሸግሮ ዝነበረ ወይ ከዓ ካብ መስተ ዝተፈላለየ ኣዕሩኽቲ ነይሮሞ። ሽዑ በቃ ጎይታ ተቐቢሉ እንድዩ፣ እሶም ከዓ ክፍትንዎ ደልዮም፣ ስተ ብልዎ። ኣይ፣ ሓኪም እኮ ከይትሰቲ ኢሉኒ እዩ። ጽንሕ ኢሎም ኣብ ዝቕጽል ከዓ ክትሕተት ኢኻ እንድሕር ሓኪም ከይትሰቲ እንድሕር ከልኪልካ። ኣገይ እንደገና ከዓ ይሓትዎ። ክሳዕ መዓስ እያ እዛ ፈተና ግን ቀጺላ ተኢሉ፣ ኣነ ኣማኒ እየ። ኣነ ምስ ጎይታ ክስዕብ ወሲነ። ሽዑ እዚ ደኣ እሞ ወሲኑ እንድዩ። ከምቲ ኩሉ ሰብ ዝብሎ፣ በቃ ወሲኑ ቆሪጹ እዩ፣ ወላ ሓንቲ ኣይትበልዎ። ኢየሱስ ጎይታ እዩ። ስለዚ ጸላኢ ኣብ ህይወትና እናመላለሰ እናመላለሰ ዝፍትነና ፈተና ተሃልዩ፣ ሎሚ ግን ነዚ ፈተና እዚ ደው ዘብለሉ ሲስተም እንታይ ኣሎ ተልኩም፣ ቆራጽ ውሳነ ምውሳን። ኣነ ምሳኺ ክኸይድ እየ። ኣምላኽኪ ኣምላኸይ እዩ፣ ህዝብኺ ህዝበይ እዩ። ኣብ ትመትዮ እመውት፣ ኣብ ትቕበርዮ እቕበር፣ ኣብ ትሓድርዮ እሓድር። እዚ ምስ ረኣየት ሽዑ ስቕ በለታ እዩ ዝብል። ዳሕራይ ከ ናብቲ ዓዲ ኣትየን። ኣብቲ ዓዲ ምስ ኣተዋ ኸ ዝኾነ ውፅኢት ናይ ውሳነኣ ኣብዚ ንርኢ ማለት እዩ። ውፅኢት ናይ ውሳነኣ እንታይ ነይሩ? ናብ ቤተልሔም ምስ ኣተዋ እታ ከተማ ብዛዕባአን ተባዕደት እዩ ዝብል። እታ ከተማስ ብዛዕባአን እንታይ ኮነት? ተባዕደት። They shout about them። እንታይ እዩ ሻውት ኣቢልወን ተልካ መንፈሳዊ ትርጉም ዘለዎ ኮይኑ ተሰሚዐና ኣነ። ነኣሚ ድያ እታ እዚኣሲ? እታ ነኣሚ ድያ ኢለን እየን። ካብኡ ንላዕሊ ግን ኣነ ኣብቲ ታሕቲ ወፂኹም ክትሪእዎ ወሪድና ክንሪኦ ኢና። ኣብ ሩት ዝተረኣየ ዓብዪ ክቡር ዝኸበረ ነገር ንዕኡ ዝተረኣየ ይመስለኒ። They shout፣ እታ ከተማ ብምሉኣሲ ብዛዕባአን ተባዕደት እዩ ዝብል። ሽዑ ሩት ብዛዕባ ነኣሚ ክዛረብ፣ ነኣሚ ዳሕራይ እሳ ነኣሚ ድያ? ኣይ ነኣሚ ትበላኒ፣ እግዚኣብሔር ኣመሪርኒ እዩ፣ እግዚኣብሔር ሕሲም በቃ ከምዚ ገይርኒ እዩ። ምረት ምረት። ግን ዝገርመኩም ምስ መን እያ ተመሊሳ ዘላ ተልኩም ግን ምስኣ ዝተመለሰት እታ ሞኣባዊት ሩት ምስኣ ነበረት ይብል። ምስኣ ነበረት። መን እያ ሩት ተልኩም? እታ ቆራፅ ውሳነ ዝወሰነት። መን እያ ሩት ተልኩም? ሓጋዝ እርግና ናይ ኖኣሚን። መን እያ ሩት ተልኩም? እታ ካብ ሸውዓተ ኣወዳት እትበልፅ ውሉድ። ኣተሓሸኩም ከምኡ እያ ተባሂላ። እታ ካብ ሸውዓተ ወዲ ትበልፅ እተፍቅራ፣ ነፍሳ ዝሓደሰት፣ ሓጋዚ እርግናኣ ዝኾነት፣ ተስፋ ሒዛ ከም ዝወፀት እዩ ኣብቲ መንፈሳዊ ዓለም ምብዓድ ፈጢሩ ዘሎ። ኣተሓሸኩም። ስለዚ ሓደ ሓደ ግዜ ተስፋ ዘቑርፅ ብዙሕ ነገራት ይመፅእ። በቲ ዝሓለፍኩሞ ርኢኹም ከኣ ሽምኩም ክትልውጡ፣ ካልእ ከኣ በቃ ኣነ ደኣ ከምዚ እየ፣ ካብ ሕጅስ ንዓይ ከምዚ ይግብኣንን ዘብል ነገር ይመፅእ እዩ። ጎይታ የሱስ ኣብ ምሳና እንድሕር ሃልዩ ግን፣ ምኽንያቱ ሩት ናብ ዘርኢ ጎይታና የሱስ ክርስቶስ ዝኣተወት ሰብ እያ። ሞኣባዊት ናብ ዘርኢ ጎይታና የሱስ ዝኣተወት። ስለዚ የሱስ ዝወፀሉ፣ የሱስ ዝርከበሉ ዘርኢ ዝሓዘት እያ። ኣተሓሸኩም። ስለዚ ነዚ ምስ ረኣየ ጸላኢ ተባዒዱ። እዛ ምስኣ ዘላ ኖኣሚን ግን ኣይፈለጠትን። ኣብቲ መንፈሳዊ ዓለም ግን እዚ ሒዝዎ ዘሎ እንድሕር ቀጺልዎ፣ እዚ ጥረ እዚ፣ እዚ ዘርኢ እዚ በቃ ዘይንኽእሎ ዘርኢ ኢኻ ትበሃል። ንየሱስ ሒዙ ክወፅእ ዝተረኣየ ሰብ ብሓቂ ሰዓር መንፈስ ሒዙ ዝወፅእ፣ ብሓቂ ዕዉት ህይወት ሒዙ ዝወፅእ ሰብ እዩ። ኣሜን። መን ምሳኻ ኣሎ? ንመን ሒዝካ ኣለኻ? መን ሒዝካ ትጓዓዝ ኣለኻ? ናይ ሕጂ ኩነታትካ ኣይትርአ። እግዚኣብሔር ኣብ ቀጻላይ ዝልውጦ ታሪኽ ኣብ ህይወትካ ክረአ እዩ። እስከ ኣሜን በሉ። ክብሪ ንኣምላኽ ይኹን። ስለዚ እዛ ሰብ እዚኣ ሒዛ እያ ተመሊሳ። ብሕልፊ ኣብ ምዕራፍ 4 ኢኹም ትረኽብዎ። እተን ኣንስቲ ከኣ ንናእሚ፣ እተን ናእሚ፣ እተን ሻውት ዝገበራ፣ ሎሚ ወራሲ ዘይከልኣኪ እግዚኣብሔር ይባረኽ፣ ስሙ ኣብ እስራኤል ይሰመ። እታ ካብ ሸውዓተ ወዲ ትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ፣ ንሱ ነፍስኺ ዝሕድስን ሓጋዚ እርግናኽን ክኾነኪ እዩ በለኣ። ሓጋዚ እርግና ረኺባ ኣላ። ኣተሓሸኩም። ሓጋዚ እርግና። ካልእከ ነፍሲ ዘድሕን። ካልእከ ካብ ሸውዓተ ወዲ ትበልጽ። ካልእከ እተፍቅር። ምስኣ ጽግዕ ትብል፣ ምጽጋዕ ትፈቱ እያ ሩት። ጎይታ ኢየሱስ ስሙ ይባረኽ። ስለዚ እንታይ ኢና ርኢና ካብዛ መጽሓፍ ተልና፣ ሓደ ኣብ ህይወትና እቲ ናይ መጀመርያ እግዚኣብሔር ናብ በረኸት ንወጻሉ፣ ካብቲ ዲፕ ኢንሳይድ ዝኣተናሉ ንወጻሉ ምምላስ ዝበሃል መጽሓፍ ቅዱሳዊ ፕሪንስፕል ኣሎ። እንተ ተመለስኩምሲ ናባይ ተመለሱ ዝብል እግዚኣብሔር። ናብ ኣምላኽ ክንምለስ እታ ናይ መጀመርያ ስቴፕ እያ። ንመጀመርያ ግዜ ዝመጻኹም ሰባት ተሃሊኹም ከኣ ህይወትኩም ውሕስነት ዘለዎ ክኸውን፣ ኣብ ህይወትኩም ብብዙሕ ክሳራ፣ ብብዙሕ መውቃዕቲ፣ ብብዙሕ ነገራት ተሃሪምኩም ክትኮኑ ትኽእሉ ኢኹም። ነዚ ነገር እዚ ናይ መጀመርያ መፈወሲኡ ግን ገጽካ ናብ ኣምላኽ ምምላስ። ምምላስ ትብል ንኣብነት ንስሓ ማለት እኮ ሜታኖያ ማለት ከኣ ዳይሬክሽንካ፣ ኣቕጣጫኻ፣ መንገድኻ ምቕያር ወይ ከኣ ምምላስ፣ ናብዚ ትኸይድ ነርካ ናብዚ ምምላስ ማለት። ስለዚ እታ ናይ መጀመርያ ብንስሓ ምምላስ። ስለዚ ናይዛ ቤት እዚኣ ካብ ክሳራ ዝወጻትሉ እንታይ እዩ ክብል ከለኹ፣ ሎሚ እውን ኣብዚ ቦታ እዚ ንኽዛረብ፣ እዚ ቃል እዚ ክድረኽ ከለኹ፣ ጎይታ ብምምላስ ዝጥዒ ህይወት ኣሎ ኢሉኒ። ብምምላስ ዝሕደስ ህይወት ኣሎ። ብምምላስ ኤገይን ፈሪሱ ዝነበረ ዝህነጽ፣ ዳርጋ ናብ ሞት ዝኸይድ ዝነበረ ነገር ህይወት ተሰኺዑሉ ደው ንኽብል እግዚኣብሔር ክገብሮ ዝዛረቦ ዘሎ ቃል እዩ። ምምላስ፣ የሱስ ጎይታ እዩ። ምምላስ ኣይትጽልእዎ። ኣሕዋተይ፣ በቲ ዝኸድካዮ ብኡ ህልም ኢልካ ምኻድ እዩ ሕማቕ። ሓደ ጌጋ ኣብ ሓደ ጌጋ፣ ሓደ ጌጋ ኣብ ሓደ ጌጋ፣ ክትወፀሉ ናብ ዘይትኽእል፣ ክትምለሰሉ ናብ ዘይትኽእል እዩ ዘእትወካ። ነገር ግን ክምለስ ዝኸኣለ ግን መከርኡ የሕፅር እዩ። ኣታሕሸኩም ፈተንኡ ደው የብል እዩ። እዛ ሰበይቲ እዚኣ ክላ ሕጂ ደኣ እንታይ ኣሎ? እታ ክገብርካ ክምለስ። በቃ ኣብዚኣ ዝረኸበ ርከበን ንዓኣቶም እቲ መቓብሮም እንዳሓለኹ እኳ ክቕመጥ ተትብል ኣብኣ ኸዓ መቓብር ኣብኣ ምኾነት ማለት እዩ። ነገር ግን ንሳ ኖ ኖ ናብ ኣምላኽ ክምለስ ኢላ። ኖ ኖ ኖ ኖ ናብ ቤተልሔም ክምለስ። እስኪ ክምለስ በሉ። እግዚኣብሔር በቲ ዝምለስ ባህ ይብሎ እዩ። ወላ እውን ፈውሲ ንምድሪ እግዚኣብሔር ክገብር ክደሊ ከሎ ሲ እዚ ብስመይ እተሰመየ ህዝቢ ትሕት እንተበለ፣ ካብ ክፉእ መገዱ ድማ እንተተመልሰ፣ ገጸይ እውን እንተደለየ፣ ኣነ ድማ ካብ ሰማይ ክሰምዖ ኢሉ። ንኽስማዕ ክገብሮ ዝግብኦ ሓደ ትሕት፣ ካልኣይ ከ ካብ ክፉእ መገዱ እንተተመልሰ፣ ገጸይ እውን እንተደለየ፣ ሽዑ ኸ ምድሩ ክፍውሰሉ እየ። ምድሩ ክፍውሰሉ እየ ዝብል፣ ሓጢኣቱ ኸዓ ይቕረ ክብለሉ እየ ዝብል። ስለዚ እግዚኣብሔር ምምላስ ብጣዕሚ ዝፈቱ፣ ብምምላስ ከዓ ሓደ ዓቢ ደገ ዝኸፈተልና። ኣሕዋተይ፣ ናይ ንስሓ ደገ ማለት እቲ ዝዓበየ ንደቂ ሰባት ናብ ኣምላኽ ንኽምለሱ ዝተኸፍተ ደገ እዩ። እዚ ደገ እዚ ሕጂ እውን ኣሎ። ስለዚ ገለ ብህይወትኩም ብኽሳራ፣ ገለ ብህይወትኩም ብብዙሕ ትውቅዑ ዘለኹም፣ ጎይታ እግዚኣብሔር ግን ናብኡ ብምምላስ ህይወትኩም ክትሕድሱ ክትልውጡ ዝደልየኩም ሰባት ኣለኹም። እንታይ ክገብር? ክምለስ። ናበይ? ናብ ኣምላኽ። እግዚኣብሔር ይመስገን። ኣምላኽ ከዓ በቶም ዝምለሱ ባህ ይብሎ እዩ። ካልኣይ እንታይ ኢና ርኢና? ምምላስ ውፅኢት ኣለዎ። ውፅኢት ኣለዎ። ብምምላሳስ እንታይ እያ ረኺባ ተኢልና፣ ናይቲ ቆራፅ ውሳነኣ ሩትን ኖኣሚን እቲ ዝወሰንኦ ውሳነ እንታይ እዩ ኮይኑ ተኢልኩም፣ ሓደ ብግዜ ዓፂድ ናብ ቤተልሔም ኣተዋ። እስኪ በሉለይ፣ ብግዜ ዓፂድ። ደይ መደይ ኢለን ካልኩሌሽን ኣውፅኤን እሞ መዓስ ተኸድና ሓይሽ? ብፅቡቕ በቃ ወላ እዛ ክረምቲ ሕለፍ ኣቢልና ዶ ገለምታት ዝበላ ኣይመስለንን። ግን ናይ እግዚኣብሔር ምግጥጣም፣ ኣታ ኣሜን፣ ዲቫይን ኣፖይንትመንት እስኪ በሉ። ዲቫይን ኣፖይንትመንት ኣለዎ እግዚኣብሔር። ምግጥጣም ተበፅሓስ ኣብ ግዜ ዓፂድ ብዙሕ ፅዒሩ፣ ብዙሕ ደኺሙ፣ ግን ድማ እዚኣተን ኣብ ተፍረ ዘለዎ ግዜ እግዚኣብሔር ይመስገን። ኣታሕሸኩም እግዚኣብሔር ኣምላኽ ናብኡ ንዝምለሱ እንታይ እዩ ዝገብር? ዲቫይን ኣፖይንትመንት እግዚኣብሔር ይሰርዓሎም። ምስቲ ንብዙሕ ዓመት ክረኽቦ ሸንኮለል ዝበልዎ ሲ እግዚኣብሔር ግን ጎፍ ንጎፍ ግጥም ተራኸብኩ ብለካ ማለት እዩ። ጎይታ ስሙ ይባረኽ። ውሰድዎ ክኸውን እዩ። ጎይታ ይባረኽ። ንብዙሕ ዓመት ተፃዒሩ፣ ብብዙሕ መገዲ ተፈቲኑ ዘይመፀ እንድሕር ሃልዩ፣ ናብ ኣምላኽ ብምምላስ፣ ገፅና ናብ እግዚኣብሔር ብምምላስ፣ ቆራፅ ውሳነ ምስኡ ንምኻድ ምውሳንና እንታይ እዩ ዝፈጥረልና? ዲቫይን ኣፖይንትመንት። እዛ እንግሊዘኛ ኣብዚኣ እያ መፅያትለይ። ውሰድዋ ኸዓ። ዲቫይን ኣፖይንትመንት። እግዚኣብሔር ይመስገን። ብትግርኛና ኸዓ ጻድቕሲ ኮይተቋጸሩ ረኸቡ። ስለዚ እግዚኣብሔር ይመስገን። ብዘይ ቆጸራ ራእይዋ እንዶ። ወላ ሓንቲ መጽሓፍ ቅዱስ እውን ሙሌ ቀዳማይ ትነግረኒ ነይራ። ኣብቲ ናይ ኤልሳእ ዘመን ዝነበረት ሰበይቲ፣ እታ ወዳ ዘተስኣላ፣ ዳሕራይ ክትምለስ ደልያ ናብ ዓዳ። እሳ እውን ጥሜት ድዩ ገለ ኣጋጢምዋ መቸም ከይዳ ነይራ ናብ ገለ። ዳሕራይ ተተመልሰትሲ፣ እቲ ንጉስ ከዓ ሕቶ ሓትት። ኣንታ እዚ ኤልሳእ ዝበሃል ታሪኹሲ ዝገርም እኳ እዩ ይብል። እወ፣ ዝገርም እዩ። ሓንቲ ሰበይቲ መይቱ ወዳ፣ መጀመርያ ወዲ ይነበራን ወዲ ሂብዋ። ዳሕራይ ከ መይቱ ወዳ ከዓ ተንስኢላ። ዳሕራይ ከ ገለ እንዳበለ ከሎስ እሳ ከዓ ኳሕ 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 ተብል። ክፍት ተበለስ፣ እናሃዛ ሰበይቲ እሳ ኢልዋ። ኣታሕሸኩም። ከምኡ ክትበሃል ኢኹም። ምስቲ እግዚኣብሔር ዘዳለወልኩም በረኸት፣ እንሆ ዝወደይ መፅዩ፣ እንሆ እዛ ጓለይ መፅያ ኢሉ እግዚኣብሔር ይመስገን በረኸትኩም ዌልካም ክብለኩም እዩ። ኣተኣሸኩም ትንቢታዊ ቃል እዛረብ ኣለኹ። ምስ በረኸትኩም ክትጋጠምዎ ኢኹም። ናብ በረኸትኩም ክትኣትውዎ ኢኹም። ውፅኢት ናይ ቆራፅ ውሳነ፣ ውፅኢት ናይ ምምላስ ዲቫይን ኣፖይንትመንት ዝበሃል ኣሎ። ውሰድዮ በዓልቲ ቀይሕ፣ እግዚኣብሔር ኣምላኽ ናይ ዘመናት ሕቶ መፂኡ መልሲ እግዚኣብሔር ይመስገን። ንስኺ በቲ እኩያለ ጌርክ ዘለኺ ከምዚ ግበሪ፣ ውሰዲ፣ ውሰዲ። ፅቡቕ ኣወሳስዳ እዩ። ፅቡቕ በቃ ውሰድዎ እስኪ ከምዚ ውሰድዎ በቃ ፅቡቕ ጨብጥዎ በኢየሱስ ስም። ተስፋኹም ጨብጡ። እቲ እግዚኣብሔር ኣባኹም ተዛረቦ ቃል ፍጻመ ለቢሱ፣ ኣካል ለቢሱ፣ ስጋ ለቢሱ፣ ከምቲ ሃና ዝበለቶ ኣብ ኢዳ እንዳረረወት፣ ኣብ ኢዳ እንዳረረወት እግዚኣብሔር ምስቲ ናይ እግዚኣብሔር በረኸት የጋጥምኩም። ስለዚ ውሰድዮ፣ ውሰድዮ። እግዚኣብሔር ይመስገን። ስለዚ ሰለስተ ኣርባዕተ ሓሙሽተ ግዜ ቁሩፅ ጅምር፣ ቁሩፅ ጅምር፣ ቁሩፅ ጅምር። ሕጂ ግን ናይ ፍጻመ ዘመንኪ ይብለክ ኣሎ። እኩያለ ጌርኪ ናይክ እቲ ራይት ከማሲ ሎምዓስ ካልእ ክዳን ክትገብሪ ሓሲብክ ነርክስ ናይክ ራይት ሒዛ መፅያ። ስለዚ ራይት ገይርልክ ኣሎ ጎይታ። ኢየሱስ ጎይታ እዩ። ስለዚ ኣብ መንጎ ኣትዩ ዝነበረ ጸላእ ተወቂዑ እዩ። ናይ ጸላእ ምኽሪ ፈሪስ እዩ። ናትና ግደ ግን እንታይ ኢና? ናብ እግዚኣብሔር ኣምላኽ ጥራይ ምጥማት። ሃሌሉያ። ይኽእል ኢልካ ምስኡ ግጥም ኢልካ ምስ እወ ስዒምካ ምምላስ ዘይኮነስ ምስኣ ተጸግዐት። ኣተሓሸኩም ምስኣ ብምጽግዓ ቆራጽ ውሳነ ብምውሳና እንታይ እዩ ኣጋጢምዋ ትልኩም? በግዜ ዓጺድ ሽሻይ ትብልዎ ንዚ እንታይ ዝበለ ሽሻይ? በቃ ርኢ ተበሎስ ዋይ ሓቂ እባ እግዚኣብሔር ትዝበሎ እግዚኣብሔር ንህዝቡ ከም ዝበጽሐ እንጌራ ከዓ ከም ዝሃቦ ሰሚዐ ዝበለት እቲ ብእዝነይ ዝሰማዕኮስ ብዓይነይ ሪኣቶ ኢላቶ። ሃሌሉያ። ብእዝንኹም ዝሰማዕኩሞስ ብዓይንኹም ክትርእይዎ ኢኹም። ብኢየሱስ ስም ብእዝንኹም ዝሰማዕኩሞ ብዓይንኹም ክትርእይዎ ኢኹም። ድምፂ ጥራይ በቃ ተስፋ ጥራይ ዝኾንኩም ሰባት ኣንታ ሕጂ ስኣኽለኒ ተስፋ ስጋ እንዶ ልብሶ እንተ ኣምላኽ ትብልዎ እግዚኣብሔር ብፍጻመ መፅየ ኣለኹ ብላ ኣሎ እግዚኣብሔር። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ብግዜ ዓፂድ ድርግም እንታይ ሒዛ መፅያ ትብሎ ኸዓ ከመይ ዝበለት ሓጋዚ እርግና ሓዳሲ ነፍሳ ካብ ሸውዓተ ወዳት ትበልፅ። ተሓሸኩም ክልተ እዮም ነይሮማ ግን ካብ ሸውዓተ ዳሪጎማ በቃ ካብ ሸውዓተ ትበልፅ እያ ኣለዋ። ክብሪ ንኣምላኽ ይኹን። ካብኡ እተፍቅረኪ ኣንታ ኣሜን። ስለዚ እግዚኣብሔር ኣምላኽ ብርግፅ ምስቲ ዲቫይን ዝኾነ ኣፖይንትመንትኹም እግዚኣብሔር ከጋጥመኩም ብምምላስ ሃሌሉያ ቆራፅ ብዝኾነ ውሳነ ክብሪ ንኣምላኽ ይኹን። መለለይና ንሱ ክኸውን እዩ ጎይታ ዝደሊ። ከምታ ቀልባዕ ቀልባዕባዕ እንዳበልና መወዳእታና ዘይፍለጥ ክንከውን እግዚኣብሔር ኣይደለን እዩ። ዖርጳ ቀልባዕ ማለት እዩ ኢሎሞ ኢሎሞ እዮም ኢለኩም ኣነ ይበልኩም። ስለዚስ ከይዳ ሩት ግን ምስኣ ተጸጊዓ ኣብ ሽሻያ ኣትያ። ሎሚ ካብዚ ቃል እዚ ንልብኹም ዝተርፈኩም ነገር እንታይ ኣሎ? በዚ ቃል እዚ እግዚኣብሔር ኣብ ህይወትና ንበረኸት ዝጸዋዕኩም ሰባት ብሕልፊ ካብ ዲፕ ኢንሳይድ ወዲቕኩምሉ ዝነበርኩም ትሕቲ መሬት ዝኾነ ህይወት ካብኡ ድማ በቃ ብምንታይ ንወፅእ ብየናይ መደያይቦ ንዝብል ሰብ ጎይታ እግዚኣብሔር ግን ብምምላስ ኣታ ኣሜን ብምምላስ ብቆራፅ ዝኾነ ውሳነ ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። በዚ ናብቲ እግዚኣብሔር ዝበለሉ ሓደ ደረጃ ድይብ የብሎ ማለት እዩ። ክብሪ ንኣምላኽ ይኹን። ስለዚ እስኪ ሎሚ ካብዚ ቃል እስኪ ንልባትኩም ዝድግፍ ሓዙ። ጎይታ ካብዚ እንታይ እዩ ዝምህረኒ ዘሎ? እንታይ እዩ ዝዛረበኒ ዘሎ ኢልኩም እስኪ ሕሰቡ። ምናልባት ንመጀመርታ ግዜ ዝመፀኹም ሰባት ተሃሊኹም ናትኩም እዛ መዓልቲ እዚኣ ልክዕ ከምቲ ኣብ ኪሳራ ኣትያ ዝነበረት ቤት ጎይታ ከውፅኣ ዝጅምር ዘሎ ኣብ ህይወትኩም እግዚኣብሔር ንሰላም፣ ንዕረፍቲ፣ ንበረኸት ይፅውዓኩም እዩ ዘሎ። ካብ ኩሉ ካብ ኩሉ ድማ ንናይ ዘለኣለም ህይወት ናይ ዘለኣለም ህይወት ቃል ኣለካ። ናበይ ክኸይደ እሞ ካባኻ ምርጫ እዩ ዝዩ ንዘለኣለም ካብ ቤትካ ወፃእስ ኣይነበር ሞኣብ ኣይነበር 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 ናይ ዘላለም ናይ ዘላለም ህይወት ቃል ኣለካ። ናበይ ክኸይደ እሞ ካባኻ ምርጫይ እዚዩ ንዘለኣለም ካብ ቤትካ ወጻእስ ኣይነበር የሱስ ኣይነበር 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 ኣይነበር። ስጉምትታተይ ይቕጥዓ ኣብ ኣሰርካ ካልኢት ኣይደልን ክፍለ ካባኻ። ስጉምትታተይ ይጽናዕ ኣብ ኣሰርካ ደቂቕ ኣይደልን ክፍለ ካባኻ ኣይደልን ክፍለ ካባኻ ኣይክብል የሱሰይ ኣይደልን ክፍለ ካባኻ የሱሰይ። ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ ብድሕሬኻ። ነፍሰይሲ እምብዛ እምብዛ ፈትያትካ ኣይደልን ኣይፍለን ኢላ ካባኻ ትጠብቕ ኣላ ኣላ ብድሕሬኻ ትጠብቕ ኣላ። ሃሌሉያ፣ የሱስ ስምካ ይባረኽ። ነፍሰይ ዕጋበታ ኣብቲ ዕጋበታ ብርኪ ክትብል ክትዓርፍ ካብ ጻዕራ መሊኣ ትትንስእ ብምስጋና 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 ብምስጋና። ከም ህዝቢ ምምላስ ይኹነልና፣ ከም ቤተሰብ ምምላስ ይኹነልና፣ ከም ግለሰብ ምምላስ ይኹነልና። ሎር ካላባራባድያና ማሾ ንዓይ ዘላለም ህይወት ቃል ኣሎካ ናበይ ክኸይድ እሞ ካባኻ ምርጫይ እዚዩ ንዘለኣለም ካብ ቤትካ ወጻእስ ኣይነብር ኣይነብር ኣይነብር። መንፈስ ቅዱስ touch your people ኣይነበር። ሃሌሉያ ሃሌሉያ ሃሌሉያ። መስርሕን መስመራት ይስተኻኸል ይተዓረ፣ ከምቲ ፍቓዱ ዝኾነ ህይወት ናብቲ ንሱ ዝብህጎ ንሱ ባህ ዝብሎ ተተመለስኩምሲ ናባይ ተመለሱ ዝበለ ብሓቂ እቲ ንሱ ዝመልሶ ድማ እግዚኣብሔር ብሓቂ ንህዝቡ መሊሱ ክባርኽ ዝፈቱ ኣምላኽ እዩ። ካብ ሽሕ መዓልቲ ብደንበ ረሲኣን ምሳኻ ሕሸኒ ኣብ ቤትካ ምንባር ካባኻ ዘይኮነስ ኣይኹነኒ ንምሉእ ዘመነይ ይትረፈኒ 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 ይትረፈኒ። እስኪ ንዓረይ ነገርና ካብ ሽሕ መዓልቲ ብደንበ ረሲኣን ምሳኻ ምሸኒ ኣብ ቤትካ ምምዃን ካባኻ ዘይኮነስ ኣይኹነኒ ንምሉእ ዘመነይ። በልዎ በልዎ ይትረፍ ይትረፈኒዎ ይትረፈኒ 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 ይትረፈኒ። ካብ ሽሕ መዓልቲ ብደንበ ረሲኣን ኣብ ምሳኻ ሕሸኒ ዋርድያ። ኣሜን። ኣብ ቤት እግዚኣብሔር ዋርድያ ምዃን ከማን ምርጫ ካባኻ ዘይኮነስ ኣይኹነኒ እስኪ በሎ። ንምሉእ ዘመነይ ይትረፈኒ። ጎይታ ናትካ ጥራይ ኢና ንደሊ። ሎሚ ንኣኻ ነቐድም ኣለና። ኣብ ህይወትና እግዚኣብሔር ንጉሰይ እዩ ኢሉ ዝሾመ መን ኣሎ? ንዕኡ የንግሶ። እግዚኣብሔር ንጉሰይ እዩ ዝበለ ኣብ ቤቱ መን ኣሎ? ንዕኡ ይስምዓዮ። ንጉስ እዩ ክስማዕ ዘለዎ። ንጉስ እዩ ክእዘዝ ዝግብኦ። ስለዚ ንንጉስና ንተኣዘዞ። ኦራ ባድያና ማጋሶላ ባራ ባድያና ማሾዶራ ባድያ። ኢየሱስ ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ፈውስና ካብ ምምላስ እዩ ዝጅመር። ኣተሓሸኩም እግዚኣብሔር ይመስገን። ፈውሲ ካብ ምምላስ እዩ ዝጅመር። ካብ ምምላስ እዩ ዝጅመር። ኣብ ህይወትኩም ክትረኽብዎ ትደልዩ ብሬክትሩ ድዩ? ካብ ምምላስ እዩ ዝጅመር። እግዚኣብሔር ዘተስፈወና ንኽንወርስ ድዩ? ካብ ምምላስ እዩ ዝጅመር። ስለዚ ምናልባት ኣብዚ ማእከል ንመጀመርታ ግዜ ዝመጻኹም ሰባት ተሃሊኹም፣ እግዚኣብሔር ክፍውሰኩም፣ ክባርኸኩም፣ እግዚኣብሔር በቃ ህይወትኩም ክቕይሮ ትደልዩ፣ ናብኡ ክትምለሱ እግዚኣብሔር ዝደልየኩም። እሱ እቲ ናይ መጀመርያ ስቴፕ። ናብኡ ብምምላስ ህይወት ኣሎ። ናብኡ ብምምላስ ዕረፍቲ ኣሎ። ኢየሱስ ጎይታ እዩ፣ ስሙ ዝተባረኸ ይኹን። ስለዚ እስኪ ንጸሊ ኩላትና፣ እስኪ ገለገለ መገድታትና እስኪ ንርኣዮ እሞ ኣበየ ክምለስ ዘለኒ፣ እንታይ ክገብር ዘለኒ ንዝብል ናብ ውሽጥኹም ናብ ቃል ኣምላኽ ንመለስ። ምኽንያቱ ኣብ ዘመን መሳፍንት እዚ ጸገም እዚ ዝፈጠረ እንታይ ተልኩም፣ ኣብቲ ግዜ እቲ ራእይ ውሒዱ ከም ዝነበረ፣ ቃል እግዚኣብሔር ተሳኢኑ ከም ዝነበረ እዩ ቃል ዝዛረብ። ቃል ኣምላኽ ከም ዝወሓደ፣ ራእይ ከም ዝወሓደ እዩ ዝዛረብ። ውጽኢት ናይዚ ኸኣ ሰብ ኣብ ቅድሚ ዓይኑ ቅኑዕ ኮይኑ ተረኣዮ ዝገብረሉ፣ ኣገልጋሊ ዝሽየጠሉ፣ ኣገልገልቲ ብኣውርኡ ጊልያታት ዝነበርዎም፣ ንናይ ቤተ መቕደስ ኣገልግሎት ዘራኸስሉ። እዚ እንታይ እዩ ምኽንያቱ ተልካ? ንጉስ፣ ንጉስ፣ ንሕና ግን ንጉስ ኣለና። ንጉስና ኢየሱስ እዩ። ንሱ ክገዝኣና፣ ንሱ ክመልከና፣ ንሕና ኸኣ ንዕኡ ክንግዝኣሉ። ንጉሰይ፣ ንጉሰይ፣ ዘላለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰለይ ኣነ ኸንግሰካ። ዘመነይ የሕልፎ ኣብ ትሕቲ እግርኻ፣ እንካዕ ሕጂ እውን ህይወተይ፣ እንካዕ ሕጂ እውን ዘሎኒ። እስከ ኣእዳውና ኣልዒልና፣ እንካዕ ሕጂ እውን ህይወተይ፣ እንካዕ ሕጂ እውን ዘሎኒ፣ እንካዕ ሕጂ እውን ህይወተይ፣ እንካዕ እታ ዘላትኒ፣ ካባኻ ዘይኮነስ ኣይኹነኒ፣ እንካዕ ኩለንተናይ ንስኻ ውረሰኒ፣ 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 ኩለንተናይ ውረሰኒ፣ ኩለንተናይ ውረሰኒ፣ ምለኸኒ፣ ምለኸኒ፣ ኩለንተናይ ምለኸኒ። ሰይ የሱስ። ካብ ምሕረትካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ፣ ኣምልኸካየ ምሉእ ዘመነይ። እንካዕ ሕጂ እውን ህይወተይ፣ እንካዕ እታ ዘላትኒ፣ ንዓኻ ዘይኮነ ኣይኹነኒ። እንካ ኩለንተናይ ንስኻ ውረሰኒ። ውረሰኒ ኩለንተናይ። ቀጽሉ እስኪ፣ እግዚኣብሔር ይመስገን። ብሓቂ ብህይወትኩም እግዚኣብሔር ሎሚ ታሪኽ ክሕድስ፣ እግዚኣብሔር ናብ ሞት ዝኸይድ ዝነበረ ህይወት ከጠጥዕ፣ ህይወት ክሰኩዕ፣ ሎሚ እግዚኣብሔር እቲ ክንገብሮ ዝግብኣና ናብ ቤትልሄም፣ ናብ ቤት ኣምላኽ፣ ናብ ቤት እንጌራ፣ ናብቲ ጎይታ ዝርከቦ ማሕደር ዝገበሮ፣ ናብ ጎይታና፣ ናብ መድሓኒና፣ ናብ የሱስ ክርስቶስ ምምላስ፣ ናብቲ ፈቓዱ ምምላስ ይኹነልና። የሱስ ጎይታ እዩ። ስለዚ ኣነ ንመጀመርያ ግዜ መጽየ ዝብል ካብኡ ክጅምር ደሊ ክጽሊ፣ ጎይታ ይባረኽ። ብሕልፊ ኣብ ህይወትኩም ብዙሕ ክተስልጥዎ ክኸውን ትደልይዎ፣ ግን ድማ ብርሑቕ ጥራይ እንዳረኣኹሞ፣ በቃ ዘይበጻሕክዎ እንታይ እዩ? ወይ ከኣ ኣብ ህይወተይ ከምዚ ዓይነት ቻለንጅታት ኣሎ፣ ንምንታይ እዩ እትብሉ፣ ኣባኻትኩም እግዚኣብሔር ኣምላኽ ለውጢ ከምጽእ፣ ነገራት ክቕይር ይፈቱ እዩ። ስለዚ ንመጀመርያ ግዜ መጽየ ኣነ ንህይወተይ ንጎይታ ከማዕቕቦ፣ ናብ ጎይታ ክምለስ፣ ናብ ኣምላኽ ክምለስ፣ ህይወተይ ክህቦ ደልየ ትብሉ፣ ንዓኻትኩም ክጽልየልኩም ደሊ። ስለዚ ንመጀመርያ ግዜ ዝመጸ ሰብ ተልዩ ኢዱ ተርእይኒ ክጽልየሉ ይኽእል እየ። ጎይታ ይባረኽኩም። ጎይታ ባረኽኪ። ጎይታ ይባረኽ። ሃሌሉያ። ንመጀመርያ ግዜ መጽየ ህይወተይ ከኣ ንጎይታ ክህብ ደልየ፣ ንጎይታ ክስዕብ ደልየ ዝብል ሰብ ተሃልዩ ኣእዳውኩም ኣርእዩኒ እሞ ክጽልየልኩም። እስኪ ርእዩኒ፣ ጎይታ ብርኽ ኣብልኩም። ህይወተይ ንጎይታ፣ ህይወተይ ንየሱስ፣ ካብ ሕጂ ንየሱስ። እስኪ ኣሜን። ንየሱስ ኣለኹም። ህይወትኩም ጎይታ እግዚኣብሔር ክርከቦ ዝደሊ፣ ዘመንኩም ውሑስ ክኸውን፣ መጨረሽታኹም ከኣ ጽቡቕ ክኸውን፣ ከዕርፈኩም ዝጽውዓኩም ሰባት ኣለኹም። ስለዚ ኣነ ንመጀመርያ ግዜ እየ መጽየ። ብዙሕ ግዜ እውን መጺኹም፣ እዚ ውሳነ እዚ እንድሕር ደይወሲንኩም፣ እስከ ኣእዳውኩም ኣርእዩኒ ክርእየኩም፣ ክጽልየልኩም። ኣእዳውኩም ኣርእዩኒ እሞ ክጽልየልኩም። ጎይታ ብርኽ ኣብልኩም። እዚ ጉባኤ እዚ ንዓኻ እዩ ተኣኪቡ ዘሎ። ኣብ ህይወትካ እግዚኣብሔር ታሪኽ ክገብር።